ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ከመይ ቀኒኹም? ብምኽንያት መስዋእቲ ባህር ስነ ጥበበኛ በረኸት መንግስተኣብ ምስ መሳርሕቱ ኣድነቕቱ ዘካየድናዮ ዕላላት ኣሎ እሞ ናባኹም ከነብሎ ኢና። ንስኻትኩም ድማ ከምቲ ወትሩ ትገብሮ ነዚ መደብና ክትከታተሉ፣ ንስኻትኩም እውን ዘለኩም ዝኽሪ ኣብ ቦታ ኮመንት ብዛዕባ ባህር ስነ ጥበበኛ በረኸት መንግስተኣብ እንዳስፈርኩም ነዚ መደብና ክትከታተልዎ ደጊምና ንዕድመኩም። ሰናይ ምክትታል። ብመጀመርያ ኤርትራ ሜድያ ኔትወርክ ክብሪ ሂቡ ንዝዓደመኒ ክብሪ ይሃበለይ፣ የቐንየለይ ይብል። ብምቕጻል ሎሚ ሞት ሕጊ ተፈጥሮ ኮይኑ እቲ ንፈትዎን ነኽብሮን ባህር ድምፃዊ ዶክተር በረኸት መንግስተኣብ ተሰዊእና ኣሎ። ጉሂና ኸኣ ኣለና። በዚ ኸኣ ንኹሎም ስድርኡ፣ ንኹሎም ቤተሰቡ፣ ንኹሎም ፈተውቱ፣ እንኮላይ ንመላእ ህዝቢ ኤርትራ ጽንዓት ይሃብ ይብል ማለት እዩ። ንዶክተር በረኸት ምናልባት እቶም መሳትኡ ካባይ ንላዕሊ ኣዝዮም ብዝርዝር ክገልጽዎ ምኽኣሉ፣ ግን ኣነ ኸኣ ገለ ክብል ስለ ዘለኒ ገለ ክብል። ኣነ ንክቡር ዶክተር በረኸት ብድምፂ ወዲ 13 ዓመት እንከለኹ፣ ብኣካል ከዓ ድሕሪ ናጽነት፣ ብስራሕ ከዓ ካብ 2010 ንነጀው ኣትሒዘ እየ ዝፈልጦ ማለት እዩ። ስለዚ ዶክተር በረኸት ናይ ከዋኽብቲ ኮኸብ ጥራሕ ዘይኮነ፣ ናይ ኤርትራ ኮኸብና ጥራሕ ዘይኮነ፣ ናይ ኣፍሪቃ ኮኸብ እውን ክትብሎ ትኽእል ኢኻ። ምኽንያቱ ንሱ ዘይከደሉ፣ ንሱ ዘይሰርሖ ኣብ ሱዳን እንተበልካ፣ ኣብ ኢትዮጵያ እንተበልካ፣ ኣብ ዝተፈላለየ ሃገራት እንተበልካ፣ ዳርጋ ኣብ ምላእ ዓለም ማለት እዩ፣ ዝንኡን ስሙን ስራሕቱን ኣብ ብቕዓት ዝርከቡ ስነ ጥበበኛና እዩ ማለት እዩ። ስለዚ ዶክተር በረኸት ገዚፍ ኣሻራ፣ ንሕጂ ንዘለኣለም ዝኸውን ስራሕ ገዲፍልና ከይዱ ኣሎ። ስለዚ ኣብታ ብኣካል ዝተላለናላ ግዜ ኣብ 2010 ክገልጽ ወይ ክዛረብ እንተኾይነ፣ ሓደ እዋን ብባቢዕ ማለት እዩ፣ እንተዘይተጋግየ ሽሙ፣ ካሜራማን በቢዕ ብዝገበረለይ ዕድመ ምስ ዶክተር በረኸት የራኽበኒ እሞ፣ መለይ ክሰርሕ ከም ዝደሊ፣ ክሊፕ ክሰርሕ ከም ዝደሊ ይነግረኒ። ስለዚ ኣብዚ ክሊፕ እዚ ሓደ ሓሳብ ነቕርብ ማለት እዩ። መለይ ይኹን ካልኦት ደርፍታቱ፣ ዝተፈላለያ ደርፍታቱ፣ ሃገራውያን ደርፍታቱ ማለት እዩ፣ ኣዝዮም ብዙሓት እዮም። ነዚ ከይሰምዐ ዝዓበየ ሰብ የለን። ኣነ እውን ጦብላሕታ ስለ ዝነበረኒ ንመለይ ክሰርሕ ብጣዕሚ ደስ ኢሉኒ ተቐቢለዮ ማለት እዩ። ስለዚ ሓደ ፕሎት ክንሰርሕ ነይሩና። እታ መለይ ትብል ደርፊ ንናጽነት ዝነበሮ ባህጊ ከምኡ ኢና ንርዳእ ንኣሽቱ ከለና፣ ብኸምኡ ኢና ከዓ ወፂእና። ደርፍታት በረኸት መንግስተኣብ ጥራሕ ዘይኮነ፣ ደርፍታት ዓበይቲ ኣያታትና ሰሚዕና ዝወፃእና፣ ንናጽነት ክንደሊ በረኻ ዝወፃእና ኣዚና ብዙሓት ኢና። ስለ ዝኾነ እዛ ደርፊ እዚኣ ብኡ መልክዕ ስለ እንርእያ ማለት እዩ፣ ዓቢ ጦብላሕታ ስለ ዝነበረና ሓደ ሓሳብ ነቕርብ። ገለ ዛንታ ናይ ዶክተር በረኸትሲ ብስእሊ መልክዕ ኣብታ ደርፊ እቲኣ ክኣቱ ከም ዘለዎ እትገልጽ ሓንቲ ፕሎት ነዳሉ። ንሳ የርእዮ ማለት እዩ። ማለት ቅድሚ ናጽነት ኣብቲ ዝተጋደለሉ ዓውድን ድሕሪ ናጽነት ኤርትራ ማለት ኣስመራ ድሕሪ ምእታዉ ዝገበሮ መኸተን ጽንዓትን ንሃገራውነት ዘርኣዮ ተወፋይነትን ንኽልቲኡ ክትገልጽ ትኽእል እያ እንብላ ሓንቲ ፕሎት ነዳሉ እሞ እታ ፕሎት የርእዮ ማለት እዩ። ስለዚ ነዚኣ ሓሳብ እዚኣ ተቐቢልዋ። ምኽንያቱ በረኸት ኣብ ዕላምኡ ጽኑዕ፣ ዝኣምነሉ ጥራሕ ዝገብር ሰብ ስለ ዝነበረ፣ ነዛ ስራሕ እዚኣ ምስ ረኣያ ከዓ ተቐቢልዋ ማለት እዩ። እቲ ስራሕ ጽቡቕ እዩ ነይሩ። ባቢዓ ኣለዉ፣ ዶክተር በረኸት ኣሎ፣ ኣነ እውን ኣለኹ ማለት እዩ። ዳርጋ ቲም ወርክ እዩ ነይሩ ክትብሎ ትኽእል እያ። ነቲ ፕሎት ማለት ርኢናዮ፣ ተመሲጥና በቲ ስራሕ እውን ናብ ስራሕ ኣቲና ማለት እዩ። ዶክተር በረኸት ኣብ ስራሕ ዕቱብ እዩ። ከም ዝበልኩ ክብረቱ ሓልዩ ዝኸይድ እዩ። ብስራሕ ጥራሕ ዝዛረብ ሰብ እውን እዩ። እታ ቃል ቃል ምዃና ዝፈልጥ ዓይነት ሰብ ስለ ዝነበረ፣ ንሕና ከይተረፈን ብኡ ተማሂርና ካብቲ ዝለመድናዮ ልሙድ ኣካይዳ ዘይኮነ፣ ኣብ ስራሕ ሰጥ ኢልና ምስኡ ዓቲብና ኢና ሰሪሕና ማለት እዩ። ብምሉእና ናቱ ትልየት ኣለዉ፣ ተላሒቱ ኣለዉ፣ ካሜራማናት ኣለዉ፣ ንሱ ኣሎ፣ ኣነ ኣለኹ። እዚ ብምሉእና ነታ ሓሳብ ኣውሪድና፣ ልክዕ ንኡ ብዝመስሉ ዓይነት ምድላዋት ኣዳሊና ንጉዕዞ ተበጊስና። ሕጂ እታ ፕሎት ንኽልተ እያ ትገልጽ ማለት እዩ። ክፋል ህይወቱ ጋሽ ባርካ ኣብቲ ዝጋደለሉ ዝነበረ ዘመን ማለት እዩ። ንኡ ከተንጸባርቕ ክትክእል ኣለዋ እታ ስእሊ። ክፋል ስእልና እምበኣር ንጋሽ ባርካ ከም ዝኸውን ጌርናዮ። ምኽንያቱ መብዛሕትኡ ግዜ እቲ ብረት ኣልዕሉ ዝጋደለሉ ዝነበረ ዘመን ኣብ ጋሽ ባርካ እዩ ነይሩ። ድሕሪ እቲ ታሪኽ ከም ዘመልክቶ ኸዓ፣ ድሕሪ ናጽነት ከኣ ነቲ ዝተጋደለሉ፣ ነታ ዝተመነያ ናጽነት ምስ ረኸባ እውን ኣብታ ዝፈትዋን ዘፍቅራን ዓዱን ህዝቡን እዩ ተመሊሱ። ናጽነት ተቐቢሉ፣ ባዕሉ ኸኣ ኣምጺእዋ ማለት እዩ ዳርጋ። ምኽንያቱ እንኳላይ ብስነ ጥበብ ንጸላኣይ ምምካት ኣይገደፈን። ኣብ ሙሉእ ዓለም ኢለ ኣብቲ ቀዳማይ ዘረባይ፣ ቅድሚ ናጽነት ይኹን ድሓር ናጽነት ይኹን፣ ብጠበንጃ ይኹን ብስነ ጥበብ ይኹን ዝኣኽሎ ተጋዲሉ ስለ ዝነበረ፣ ናጽነት ተቐቢሉ ኸዓ ኣስመሩ ኣትዩ እያ ትገልጽ እታ ፕሎት ማለት እዩ። ስለዚ እታ ቀዳመይቲ ንሱ ዝፈልጣን ዝምነያን ዝነበረ፣ ኩላና ኸዓ ንፈልጣ ዝነበርና ባንዴራና ክኸውን ከሎ እቲ ስእሊ፣ እታ ካልኣይቲ ኸዓ በታ ንሕና መዓት መስዋእቲ ከፊልና፣ እዚ ዘይበሃል መስዋእቲ ከፊልና ደምጻእናያ ናጽነት እትገልጽ ባንዴራና፣ ብክልቲኤን ባንዴራ ተወኪላ እያ ተሰሪሓ እታ ስራሕ ማለት እዩ። ኣብዚ ጽቡቕ ነይሩ። ኩሉ ዝኣመነሉ፣ ኩሉ ንኣና ክገብሮ ቃል ዝኣተዎ ነገር ገይሩልና። ንሕና ኸዓ ንሱ ብዓቕምና ክንገብራ ዝኸኣልና ነገር፣ ንኡ ባህ ትብሎ ነገር ጌርና ሰሪሕና፣ ነታ ፕሎትና ኸዓ እትገልጽ ስራሕ ሰሪሕና ብዓወት ተመሊስና ክበሃል ይከኣል እዩ። ኣብዚ ጽቡቕ እምበር ሕማቕ ኣየጋጠመናን። ግን ምናልባት ከም መዘከርታ፣ ንሕና እውን እቶም ኣብኡ ዝነበርና ንዝክራ ነገር፣ ክንመጽእ ከለና፣ እሱ እዩ ኣውቲስታና፣ ባዕሉ እዩ ሒዝዋ ዝኸይድ። ነብሱ እዩ ዝያዳ ዝኣምን ዶክተር በረኸት። ሒዙና እናመጸ ከሎ፣ ቁሩብ ሃልኪ ስለ ዝነበሮ እቲ ስራሕ፣ ጸሓይ ከኣ ስለ ዝነበረ፣ መግቢ እውን ብዙሕ ኣብዩና ስለ ዝነበረ፣ ኣብቲ እዋንቲ ብዙሕ ኣይምገብን እዩ ነይሩ። ሕጂ ከም ገለ እናኸድና ከለናስ ጥዕንኡ ታሽሞ ኸውን። ሕጂ ኩላህና ክስታይ ንኸውን ማለት እዩ። ስግኣት ይስምዓና እሞ፣ ጥውይዋይ ከኣ እዩ፣ ጸድፊ ከኣ እዩ። ጥንቁልሓስ እዩ ነይሩ። ጥንቁልሓስ እዩ። ሕጂ ነኽብሮ ኢና ኸዓ። እዚ እንጥል ኣቢልካ ክዛረብ ኣይትኽእልን ኢኻ። ሕጂ ክስታይ ገለ በለ፣ ኖ፣ ጽቡቕ ኣሎ ገለ ብለና፣ ኺድ ጥራይ። ኣጆኹም ዞም ደቀይ ገለ ብለና። እዋ። ሕጂ ንኸይድ፣ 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 ተርእየና፣ በቃ፣ ትኸይድ ኣላ እታ፣ መን ክደፍሮ እዩ እሞ? ከይዱ፣ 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 ሕጂ ናብ መጨረሻ በቃ ንጸድፈላ ደቂቕ ኣኺላ። ስለዚ ኣነ ሕጂ ካብኦም ዕብይ ዝበልኩ፣ ኣነ ኸኣ ቁሩብ ድፍር ክብል ዝኽእል። ስለዚ ዶክተር በረኸት ቁሩብ በስታይ ኮይና ኣላ። ሕጂ ብሓቂ ብህይወትና ታሽማን ኮይና እሞ፣ ሶሪ፣ ቀልጢፍካ ፍሬኖ ሓዝ ኬድካ ካብሎ። ገለ ኢሉ ቀልጢፉ ፍሬኖ ሒዛ፣ ኣነ እውን ተጋግፎ ማለት እዩ። ፍሬኖ ንሕዝ። ጫፍ በቃ ናብ መጨረሻ ኢና ከይድና። ሽዑ እቲ መስዋእቲ ንኩለና እውን ምኾነ ነይሩ ማለት እዩ። ሰሚዑኒ፣ ደሓን ይእቶ፣ ሰሚዑና፣ ድሕሪኡ እታ ማኪና ሒዝያ ብሰላም ንኣስመራና ኣቲና ማለት እዩ። ስለዚ እዚ ካብቲ ኣነ መዘከርታታት ምስ ዶክተር በረኸት ዝርኤኽዎ ማለት እዩ። ብሓፈሻ ግን ናይ ዶክተር በረኸት ስነ ጥበባዊ ቅያ ገሊጽካ ትውድኦ ነገር ኣይኮነን። ኣነ ምናልባት ሪሰርች ተገይሩ ዘይተገብረን ኣይፈልጥን። ኣነ ከዓ ብውልቀይ ብጭቡጥ ክዛረብ ኣይክእልን። ግን ልዕሊ ሚእትታት ፍርያት ዝሰርሐ ዶክተር በረኸት፣ ምስ ስነ ጥበባዊ ትዕድልቱ ተወሊዱ፣ ምስ ብቑዕ ስነ ጥበባዊ ዓቕሙ ከዓ፣ ዝተሰዋኣና፣ ክቡር ስነ ጥበበኛና እዩ። ስለዚ ኩሎም ደርፍታቱ ሃገራውያን፣ ንማሕበራዊ ህይወት፣ ንፍቕሪ፣ ንሃገር፣ መብዛሕትኡ ከዓ ኣብ መኸተ ጽኑዕ እምነት ዝነበሮ፣ ንመኸተ ሓያል ኣበርክቶ ዝገበረ፣ ኣብ ኩሎም ወራራት ከዓ ልክዕ ንስነ ጥበብ ንኽራሩ ከም ጠበንጃ ዝተዋግኣላ ክቡር ኣቦ ስነ ጥበብ እዩ ዶክተር በረኸት ክብል ይኽእል ኣነ። ሕራይ፣ ኣብ ምስራሕ ክሊፕ መለይ ካብ ኣስመራ ተበጊስኩም ክሳብ ጋሽ ባርካ ከምኡ እውን፣ ናብ ዝተፈላለየ ቦታታት፣ ሶሪ። ናብ ዝተፈላለየ ቦታታት፣ ዑደት ኣካይድኩም ኢኹም ነታ ክሊፕ ንምስራሕ ማለት እዩ። ኣብኡ ዝነበረ ተቐባልነት ናይ ህዝቢ፣ ናብቲ ቦታታት ዓድታት ትኸድሉ ዝነበርኩም፣ ብፍላይ ኣብ እንገርነ ዝነበረ ኣቀባብላ ከመይ ትገልጾ? ሓደ ንዶክተር በረኸት ዘይፈልጥ ሰብ የለን። ብኩለንትንኡ ማለት እዩ። ከምቲ ዓንቶ ትንክፍ ትንክፍ ኣቢለ እየ ዘለኹ። ክብረቱን ስነ ጥበባዊ ዓቕሙን ንሃገር ዝገበሮ ኣበርክቶን ፍሕሽውነቱን ግሉጽነቱን ኣብ ግምት ኣእቲኻ ንዶክተር በረኸት፣ ኣብ መገዲ ከይድ ከሎ እውን ክሪኦ ዘይደሊ ሰብ የለን። ስለዚ ካብዚ ክንብገስ ከለና ኣትሒዝና ስእልና ካብ ቦታ ናብ ቦታ እናተቐያየረ ስለ ዝኸይድ ጋሽ ባርካ ኢለ እየ ነጢረ ዘለኹ እምበር፣ ካብዚ ክንብገስ ከለና ካብዚ ትሒዝኪ ዒላ በርዕድ ኣብቲ ኣብኡ ዘሎ ጫካታት፣ ክንስእል ነይሩና። ኣብኡ ዘዝረኣዮ ሰብ ንበረኸት፣ ሰላም ክብል ጸደፍደፍ ዘይብል፣ ከኽብሮ፣ ክሪኦ ዘይደሊ ሰብ ኣይነበረን። ከምኡ ተመሳሳሊ እውን ኣብ እንገርነ ማለት እዩ። ኣብ ዝተፈላለየ ንኸዶ ዝነበርና ዶክተር በረኸት ብኽብረት ክቕበሎ ኢኻ ሰብ ትርኢ ማለት እዩ። እዚ ነይሩ ፍሉይ ታሽሙ ነይሩ። ካልእ ግን ምናልባት ኣብታ ስራሕ እንከለኹ ካብታ ስራሕ ከይወፃና፣ ኣዝዩ ዕቱብ እዩ ዶክተር በረኸት። ዶክተር በረኸት ንዝኣምነላ ነገር ጥራሕ እዩ ዝገብር። ንዝኣምነሉ ዕላማ ጥራሕ እዩ ጠጠው ዝብል። ክሳዕ መወዳእታ ከዓ ከምኡ እዩ ከይዱ ማለት እዩ። ስለዚ ካብ ዶክተር በረኸት ብዙሕ እንምሃሮ ነገር ኣሎ። ዶክተር በረኸት፣ ከምቲ ሓቀኛ ብሂል ህዝባዊ ግንባርና፣ ኣብ ህዝባዊ ግንባርና ዘሎ ጅግና ይስዋእ ታሪኹ ግን ይውረስ ዝበሎ፣ ንሕና ንሎምን ንዘለዓለምን ሓድጊ ሎምን ጽባሕን ዝኸውን፣ ንውሉድ ውሉዱ ማእለያ ዘይብሉ ታሪኽ ገዲፉልና ኣሎ ዶክተር በረኸት። ዶክተር በረኸት፣ ከምዚ ስነ ጥበበኛ ጥራሕ ኢልና ንጽውዖ ዘረባ ደይኮነ፣ ብሕጂ እውን ኣብ መጽሓፍቲ ኣብ ዝተፈላለየ ነገር ተሓቲሙ ክጎልሕ ዝግብኦ ከም ቅርሲ ተታሒዙ ካብ ውሉድ ንውሉዶ ክሰግር ዘለዎ ነገር እዩ። ምኽንያቱ ኣብ ዕቤት ቋንቋና፣ ኣብ ባህሊ፣ ነቲ፣ ኣብ ባህሊ፣ ኣብ ያታ፣ ኣብ ኩሉ ዕቤት ዝረኣየ ነባሪ ዝኾነ ስራሕ ገዲፉ ዝኸደ፣ ዝተሰውአ፣ ሓውናን ብጻይናን እዩ እሞ፣ ዳርጋ ኣይሞተናን ክትብል ትኽእል ኢኻ። ዶክተር በረኸትሲ ምንም እኳ ጉሂና እንተለና፣ ግና ኸኣ ከም ዘይሞተ ዘመልክት ንዘለኣለም ዝኸውን ሓድጊ ሎምን ጽባሕን ታሪኽ ዓሸራ ገዲፉልና ስለ ዘሎ፣ ካብኡ ክንወርስ፣ ካብ ኣብ ስነ ጥበብን ሃገራውነትን ዘለዎ ጽንዓት ካብኡ፣ ንኡ ወሪስና፣ ንኡ ክንወርስ፣ ካብኡ ክንመሃር፣ ብኡ ተሓቢንና ክንነብር፣ ይላቦ። ማለትሲ፣ ከመሓላልፎ ዝደሊ ነገር፣ ብፍላይ ኣብ ዓውዲ ስነ ጥበብ፣ በረኸት መንግስተኣብ፣ ዶክተር በረኸት መንግስተኣብ፣ ሶሪ፣ ኩሎም ስራሓቱ እንድሕር ርኢኻዮምሲ፣ ብምሉኦም እቶም ፈርዮም ዘለዉ ስራሓት ንዘለኣለም ዝኾኑና፣ ስራሓት እዮም። ምኽንያቱ ረጊኡ፣ ኣጽኒዑ፣ ዕላማ ገይሩ፣ ዝገድፎም ዝሰርሖም ስራሓት እዮም። ስለዚ ካብዚ እንታይ ትመሃር? እዚ ቅልጥፍ ቅልጥፍ ኢልካ ሰሪሕካ ንዕዳጋን ቢዝነስን ጥራሕ ዝዓለመ ስራሕ ዝስራሕ ስራሕ ደይኮነሲ ንዘለኣለም ንኣኻን ንሃገርካን ዘጸዋዕካ ስራሕ ክትገድፍ ከም ዘለካ እዩ ዘመልክት እዩ። ዶክተር በረኸት ከምቲ ዝበልክዎ ክራር ምኽራር ጥራሕ ደይኮነሲ ኣብ ቋንቋ ከይተረፈ ዝፈጠሮ ዕቤት ፈጺምና ካብ ቋንቋና ከም ዘይንርሕቕ፣ ከይንርሕቕ ዝገበረና ንርእሱ ካብ ቋንቋኡ ስለ ዘይረሓቐ እዩ። እዞም ሓደሽቲ ሓደሽቲ ቋንቋታት ኣብዚ ወለዶ እዚ ዝኣትዉ እንተላይ ኣብ ስነ ጥበብና፣ ሓሚመልኪ ንኣብነት እንተልካሲ ኣብ ቋንቋና ኣብቲ ባህልና የለን ማለት፣ ኣብቲ ባህልና የለን ማለት እዩ። ሓሚመልኪ ገለ ንብል ኢና እምበር። ሕጂ ንሱ ግን ካብቲ ቋንቋኡ ከይረሓቐ ነቲ ህዝቡ ብዝቐረበ ቋንቋ እዩ ዓቂብዎ ማለት እዩ። ስለዚ ምዕቃብ ቋንቋና እውን ሓደ ካብቲ ካብኡ ክንመሃሮ ዘለና ከመሓላልፎ ዝደሊ መልእኽተይ። ስለዚ ዕቱብ ስራሕነት፣ ናይ ስራሕ ዕቱብነት፣ ዕቤት ቋንቋ፣ ክሳዕ መጨረሻ ኣብቲ ዝሓዝካዮ ዓውዲ ብጅግንነት ምውፃእ። ምኽንያቱ ጅግና ማለት ኣብ ኩሎም ዓውድታት ብብቕዓት ዝዕወት እዩ ጅግና እኮ። ሓደ ስፖርታዊ ንስሙን ንሃገሩን እንድሕሪ ጸዊዑ ጅግና ይጽዋዕ። ሓደ ዝተማህረ ሰብ ዶክተር ኮይኑ ድዩ፣ ናይ ሕርሻ ካልእ ኮይኑ ድዩ፣ ፈጠራ ገይሩ ምሂዙ ድዩ፣ ንሃገሩ ገለ ኣበርክቶ ንህዝቡን ንገዛእ ርእሱ ንስድሩን እንድሕር ገይሩ ጅግና እዩ። ስለዚ ጅግና ዝበሃል ኣብ ኲናት ጥራሕ ዘይኮነ ኣብ ሃገራውነቱን ኣብ መኸትኡን ቅያ ሰሪሑ ክሳብ ዝስዋዕ ዝሰርሕን ወይ ከዓ ክሳብ ዕድሚኡ ልክዕ ከዓ ሃገሩን ህዝቡን ኣፍቂሩ ዝሰርሕ እውን ጅግና እዩ። ስለዚ ኣብ ስነ ጥበብ ከዓ ጅግንነት የድሊ። ከምዚ ናይ ዶክተር በረኸት ማለት ክሳዕ መጨረሻ ኣብ ባህልኻ፣ ኣብ ቋንቋኻ፣ ነቲ ስነ ጥበብ ክሳዕ መጨረሻ ዕላማ ጌርካ ምስራሕ፣ ካብዚ ክንመሃር ብዙሕ ንኽእል ኢና። ካልእ፣ ኣነ ስነ ጥበባዊ ልክዕ ከም መምህር፣ መምህር ቀደምሲ ኣብ ጽርግያ ተሪኻ ትሃድም፣ በቲ ናቱ ክብረት ኢኻ ትሃድም። ምክንያቱ ኣለባብሱ ፍሉጥ እዩ፣ እታ ዘላቶ ጽፍፍቲ እያ፣ ኣካይድኡ ፍሉጥ እዩ፣ የማን ጸጋም ኣይብልን እዩ። ተምሃሮኡ ብዝርእይዎ መንገዲ ኸዓ ክሕሽሽ ኣይትረኽቦን፣ ክትክኽ ኣይትረኽቦን። ዝተከኸ ተኾይኑ ኣዝዩ ተሓቢኡ እዩ ማለት እዩ። እዚ ክብረት ናይ ሓደ መምህር እዩ። ኣብ ስነ ጥበብ ከዓ ከምኡ የድሊ እዩ። ካብ ዶክተር በረኸት ንመሃሮ ከዓ እዚ ኣሎ። ብዙሕ ኣነ እንዳመሰኸ ኣይርእዮን እየ። ክብረቱ ሓይል እዩ ዝኸይድ። ዋዕናን ስነ ጥበበኛ እዩ። ከማና ይምገብ ይሰቲ ኸውን፣ ግን ኩሉ ግዜ ክብረቱ ሓየል እዩ ዝኸይድ ስነ ጥበበኛ እውን እዩ። ስለዚ ከም ስነ ጥበበኛታት ከዓ ንሕና እዚ ከነዘውትር፣ ካብ ከምዚኦም ዝኣመሰሉ ነገራት ርሒቕና ኣርኣያ ክንከውን ይግብኣና። እዚኦም ዝኣመሰሉ ካብ ዶክተር በረኸት ክንመሃር ንኽእል ኢና ይብል። መጀመርታ ሌላና ነታ ስቱዲዮ ከቑማ ምስ በለ ምስ መምህር ዮናስ ወልዳይ ካሴት፣ ናይ መበል 50 ዓመት ካሴት ይሰርሑ ነይሮም። ሽዑ ነቲ ስቱዲዮ ባዕሉ ናቱ ስቱዲዮ ክገብር ምስ ሓሰበ መን ኣሎ ኢሎም ምስ ተሓታተቱ፣ ናባይ ኣነ ዮናስ የምፀኒ ማለት ናብ ዶክተር በረኸት። ሕጂ ኣብኣ ትጅምር እታ ካሴት ከዓ ሽዑ ፈፍርቂ ኢና ንፃወታ ምስ ዮናስ ማለት እዩ። ኣብታ ፍርቂ ርኪበላ እቲ ስቱዲዮ ከዓ ሽዑ ኣነ ራን ክገብሮ ጀሚረ ማለት እዩ። ብኡ ይጅምር እቲ ሌላና። ኣነስ እንታይ ምበልኩ መሲልከ ከምዚ ኢንሳይክሎፔድያ ናይ ባህሊ መወከሲ። ደሓን ኢንሳይክሎፔድያ ናይ ቅድም ኣነ ተምሃራይ ከለኹ ዝነበረ ተነይሩ፣ ሕጂ ዊኪፔድያ ድና ክንብሎ ወላ ኤኣይ እዚ መወከሲ ንጥቀመሉ፣ ናይ ባህሊ መወከሲ፣ ናይ ኩሉ ዓይነት ባህሊ ናይ ዓድና ማለት እዩ። ብመሳርሒ ሙዚቃ ድዩ፣ ብኣፍልጦ ኣብቲ ባህሊ ዕምቀት ድዩ? ዝገርመክ ነገር ክሳብ ሕጂ እዋን ኣብ መርዓታት ዝድረፍ ደርፍታት ተጨራሪሙ ቁሩብ ክሬዲት ናይ ምሃብ ጸገም ኣለና ንሕና ኣርቲስት እምበር ብደርፍታቱ እዩ ኩሉ ሰብ ዝሰርሕ። ሕጂ ዕምቀት ኣፍልጦ ኣብ ባህሊ ሕጂስ ክጸንሓልካ ትደልዮ ንኣብነት መወከሲ ኢኻ እዩ ሕጂ መወከሲ ናይ ታዕሊ ዘሎ ዝኾነ ነገር ወላ እዚ ህርመታት ኣሎ ብዙሕ ዓይነት ሕነሽም ገለገለ ተጻወትናዮ ኣብ ቪድዮ ከማን ተቐርጸት ደርፊ ኣላ። ሕጂ እቲ ህርመት እቲ ንሕና ናትና ምዃኑ እዩ ንፈልጦ ነይሩ። ንሱ ግን ኣብ ቅድሚ ክንደይ ዓመት መጽናዕቲ ምስ ፕሩፉ ስኢልካ ከምዚ ኢሎሞ ነይሩ ገለ ዘይኮነስ ምስ ጭብጡ ምስ መረጋገጺ እዩ ተኣሽሙ ዝገብር ነይሩ። ሕጂ ምንከት ጥራይ ዘይኮነ ኣነ ሕጂ ካብ ኣነ ባባ በረኸት ስለ ዝብሎ ባባ በረኸት ክብሎ እየ፣ ሶሪ። እቲ ማዕርግ ንኽኣልል ዘይኮንኩስ እታ ትመፀለይ። ሕጂ ዶክተር ገለ ክብልስ ሓዳሽ ነገር እያ ንዓይ። ሕጂ እንታይ እዩ ካብኡ ተማሂርካ ወይ ገለ እንተኢልካሲ፣ ቅድም ቀዳድም በቃ ዲቮሽን ኣብ ሞያ። ዝኾነ ኣርቲስት ኣነ ከም ኦፊስ ኣወርስ ንሙዚቃ፣ ንኣርቲ ይነጥፈሉ ክብል ኣይደፍርኒ። ምናልባሽ ተተጋጊኻ ኣርሙኒ። ባባ በረኸት ግን ኦፊስ ኣወርስ ከማን 8 ሰዓት እንድሕር ንብላ እንተኾይንና፣ ልዕሊኡ ሰዓታት። እዛ ኣብ ገዝኡ ኢንተርቪው ዝነበረታ ናይ 2009 እያ መስለኒ ወይ ሸሞንተን፣ ንዓ ክንገብር ዑድ ከእቱ ነይርዎ። ሕጂ ካብ ዑድ ተፈልዩ ስለ ዝጸንሐ፣ ክዝክራ ምእንታን ሰዓት 6 ናይ ንግሆ ኦፊስ ኣቱ። ኣነ ሰዓት 9 እየ ዝመጽእ። ክሳብ ሰዓት 8 ገለ ይሰርሕ። ክሳብ ልምምድ ገብር። ሽዑ እታ ሰዓት ድያ ፍርቂ ሰዓት ካብ ቁሩብ ቀም ኣብላ፣ ኣነ ሰዓት 9 መጽእ፣ ሽዑ ከዓ ስራሕና ንጅምር። ሕጂ መብዛሕትኡ ሰብ ኣብቲ ኦፊስ ከምዚ መጺኡስ ነቲ ናይ ስቱድዮ ወይ ነቲ ናይ ቤት ሙዚቃ ንጥፈታት ጥራይ ዝገብር እዩ ዝመስለካ። ግን ኣትዩ ምስ ወረቐቱ ምስ ቢሮን እዩ፣ ምስ ክራሩን ምስ ዑዱን እዩ። ሽዑ ትቐንእ። ኣብዚ ዕድመ እዚ ክንድዚ ይጽዕር ኣሎ እዩ ክሰርሕ። ኣነ ንእሽተይ ከለኹ ግን ደቂሰ ዘሕልፎም ሰዓታት ክትርኢ ከለኻሲ፣ ንምንታይ እቲ መስዋእቲ ኣብ ሞያ፣ ዛትስ ዋይ ከዓ እቲ ፍረ ክትሪኦ ከለኻስ ካብ ምንታይ ዝመጸ ተልካስ ካብቲ ተወፋይነትን ካብቲ መስዋእትን ናይ ኣብቲ ጥበብ ዘለዎ ይብል። ሕጅስ እታ ተቕንኣኒ ፓርት ካብኡሲ እቲ ኣብ ትሬንስ በቂዐ እየ፣ ወዲኤ እየ፣ ኣብ ኣርትስ ወዲኤ ከይበልካስ ኩሉ ሻዕ ክትሰርሕ ከም ዘለካ ኢኻ ትመሃር፣ ቀንዲ ነገር ማለት እዩ። ካልእ ብናቱ ኣረዳድኣ ድዩ፣ ብሪሰርች ዝበጽሖ ድዩ ገለ፣ ኣነ ሚክሲንግ ሲ ኦልሬዲ ምናልባሽ ነቲ ቴክኖሎጂ ፈሊጠ ክኸውን ኣብቲ ስቱድዮ ራን ዝገብሮ ነይረ ኸውን። ንሚክሲንግ ንባዕሉ ሲ በዘን ኣጻብዕቲ ኢዱ እዩ ነጊሩኒ። ኣጻብዕቲ ኢድ ማለት ሲ ድምጻዊ በሪኹ ክወጽእ ከም ዘለዎ ልክዕ ከምዛ ማእኸለይቲ ኢድና ቅድም ነቲ ድምጻዊ እንዲኻ ክሰምዖ ዘለካ። ድሕሪኡ ዝቕበሎ ኢንስትሩመንትስ እናበለ። ሕጂ ክሳዕ ሕጂ ዝጥቀመሉን ዝኸደሉን ነገር እዩ። ኣነ ኣብ ዩኒቨርሲቲ ከይደ ወይ ገለ ዘይኮንኩስ ካብኡ ዝወሰድክዎን እየን ንኣብነት ትዝታት ዝብለኪ ዘለኹ። ሕጂ ብዓብዩ እቲ መወከሲ፣ ምሻሎ ኣብ ዝኾነ ግዜ ሓቲትካዮ ብዛዕባ ናይ ዝኾነት ባህሊ ናይ ኣብ ብሄረ ትግርኛ፣ እቲ ሓደ ኸዓ መብዛሕትኡ ግዜ ኣብ ናትና ጥበብ ብሙዚቃ ደሓን ክንዛረብ ተኾይና ሙዚቀኛታት ክንበሃል ከለና ከምዚ ዓውድኻ ወይ ተድምዓሉ ነገር ዘይምፍላጥ። በረኸት ናይ ባህሊ ደራፋይ ኢሉ እዩ ንነብሱ ዝነግራ፣ ናይ ባህሊ እዩ። ነታ ባህሊ ከዓ ብግቡእ ገይሩ ይጥቀመላ። ስለ መሳርሒ ሙዚቃ ኣብ ጎኑ ስለ ዘሎስ ዘመናዊ ክደርፍ እየ ገይሉስ ገልጠምጠም ኣይብልን። ኣብታ ዘድምዓላ ፈልጥ እዩ። ጽቡቅ ገይሩ ከዓ ዘድምዓላ፣ ጽቡቅ ገይሩ ይሰርሓላ። ሕጂ ናይ በረኸት ስታይል እናተባህለ ዝግለጽ ኣሎ ኣብ ሙዚቃ ሲ ሳክስፎን ትቕበሎ ዓይነት ኣቀባብላ፣ እታ ሻምብቆ ትሃርሞ ዓይነት ኣቀባብላ። ንምንታይ እዩ እዚ ከም ስታይል ዲኻ ሒዝካዮ ምስ በልኮስ፣ ኣነ ናይ ባህሊ ደራፋይ እየ። ኣብ ባህልና ሳክስፎን የላን፣ መለኸት እያ ዘላ። መለኸት ከዓ ሜሎዲ ትሃርም እያ። ፓፓ ፓፓ ጥራይ እያ ትብል። ስለዚ ነታ ሳክስፎን ብመልክዕ መለኸት ኣብቲ ንሱ ሰሪሕዎ ዘሎ እዩ ዝጥቀመላ። ዛትስ ዋይ ከዓ ከምዚ ናይ በረኸት ስታይል ተባሂላ ትፍለጥ ዓይነት ኣካይዳ ናይ ሙዚቃ ፈጢሩ። ስታይሉን ክፈሊ ክእል። ምክንያቱ ናይ ባህሊ፣ በታ ባህሊ ብጽቡቅ ገይሩ ክገልጻ ስለ ዝነበሮ ዝገብሮም ነበረ ነገራት ኮይኖም ስምዑና። ዝገርመኪ፣ ካብተን ዘርከብኩላ ዘይኮነስ፣ ካብቲ ኣነ ምስኡ ኣብ ዝሰርሓሉ ዝነበርኩ ዝነበራ ደርፍታት ዘይኮነስ፣ ኣቐዲመን ካብ ህፃን እንዳሰማዕኩወን ዝዓቢ ነይራ ደርፊ። ንፍቕሪ ሃገርን ፍቕሪ ጓል ኣንስተይትን ብወደባትና እቲ ኣገላልጻ ዝማርኸካ ምሻሉ። እተን እንድሕር ጃላቡ ኣብ ማይ ጠጠው ምስ በላሲ፣ እቲ ናይ ማዕበል ምሽ ከምዚ የብለኒ። ሕጂ ተን መራኽብ ክሰግዳ ከለዋስ ንዓ ክሰግዳልኪ ኮይነን ዘለዋ ኮይኑ ይስምዓኒ። ገለ ኢሉ ዝገልጻ ደርፊ ነይራ። በቃ እቲ ግጥምታታ እኳ ብዙሕ ኣይዘከርኩዎን ኣለኹ ሕጂ፣ ሃንደበት ካብ ምስ ምዃና እምበር፣ ዋላ እታ ኣውዲዮ ምምጻእኩዋ ነይረ። ግን ብሓፈሻ እቲ ኩሉ ደርፍታት ዋላ ኣብ ሃገራዊ ኣገላልጻ፣ ሰብ ኣብ መግዛእቲ ኮይኖም እዮም ብዛዕባ ሃገር እንዳደረፉ ሓሊፎሞ። ሕጂ ኣብ ውሽጢ መግዛእቲ ኮንካ ክትደርፍ ተኾንካ ከዓ እቲ ቃላትካስ ብምስጢር ወይ እቲ ጸላኢ ብዘይርድኦ ጌርካ ንክትገልጾ ክትፍትን ከዓ ካልእ ገድሊ እዩ እዚ፣ ንሱ ዝኸኣለ። ኣብ ነጻ ሕጂ ኣብዚ ዘለናዮ እዋን ኮንካ ንጸላኢ እንድሕር ክትደርፍ ተሊኻ ድላይካ ቃላት ክትጥቀም ትኽእል ኢኻ። ኣብ ውሽጢ ጸላኢ ኮንካ ንዑ ንዘዕኑ ደርፍታት ክትደርፍ ተኾንካ ግን ክትሓብኦም ዘለካ ብፍቕሪ ጓል ዲኻ ከተምስሎ ወይ ብኻልእ ኣምሲልካ ዲኻ ክትደርፎ፣ እዚ ንባዕሉ ካልእ ጥበብ እዩ። ካልእ ገድሊ እዩ። ከም ዘሕለፉ ሰባት እዮም። ምሻሎ ሕጂ እዚኣ እንቲኣ እንተኢለስ ነቲ ከየፋኾስ ምእንታን ከም ደርሳሲ ክመጽእ ከሎስ ዘርከብኩሉን ዘየርከብኩሉን ቅድሚኡ ዝበዝሐ ቅድሜና ነበረ እንድዩ። ዝተሰርሐ ደርፍታት ዝዓበናሉ ማለት እዩ። ከም ዝብለኪ ዘለኹ ኣብ መርዓታት እውን ተቆናጪሉ ገለ ንሰምዖ ንፃወቶ ገለ ደርፍታት ኣሎ። ሕጂ እዚኣን እዚኣን እንተኢለ ቁሩብ ታሽሙ ክኾነኪ እየ እምበር፣ ወላ ንጓል ኣንስተይቲ ክገልፅ ከሎ፣ ንኣብነት ሕጂ ኣብ ናይ በዓል ዘውዛዋ ዘሎ ኣገላልፃ፣ ነታ ጓል ኣንስተይቲ ክትገልፃ ደሊኻ ኣለኻ፣ ግን ከዓ ቅጥዒ ዝሓለፈ ትግርኛ ከዓ ኣብቲ ደርፊ ክተእቱ፣ ብፍላይ ምስ ናቱ ክብሪ ኣይከይድን እዩ። ዝጥቀሙ ኣርቲስት ኣለዉ እንድዮም። ንዕኡ ሕጂ ብሕቡእ ኣገላልፃ ከመይ ጌርካ ነታ ጓል ኣንስተይቲ ሲ በቃ ቪዥዋላይዝ ከም ትገብራ ዝገብር ዓይነት፣ ነቲ ፅሑፍ እናረኣኻስ ነታ ጓል ትቐርፃ። ሕጂ፣ I don't know፣ ማስ ተረዲኽኒ ክኾን ተስፋ እገብር። ሕጂ እቲ ፅልውኡ እንታይ ድዩ? ከም ዝኾነ ነገር ሓደ ናይ ሪሰርች ፔፐር ይዳሎ እሞ መን የንብቦ እዩ ትሕቶ። ከም ዝበልኩኻ ኣነ መወከሲ፣ ብድላይካ ዓይነት መወከሲ፣ ኣብ ግዜ ናይ ኢንሳይክሎፒድያ ነይሩ ገለ ምሽ ብለክ ኣለኹ፣ ሕጂ ዊኪፔድያ፣ AI ገለ ገለ ምሽ መፂኡ ኣሎ። መን ስዕቦ እዩ? ንሱ ኩሉ ሰዓት መፅናዕቲ እዩ። ከም እየ ዝብለክ ዘለኹ፣ መፂኡ ሰዓት 9 ኣትዩ ኣብ ኦፊሱ ክሳብ እታ ናይ ምሳሕ ሰዓት ኣብኣ ምስ ወረቓቕቱ ምስ ገሊኡ ኣብ መፅናዕቲ እያ። ማስ ኣኺለ እንዲ ማት ብሽም ብዝና ጥራይ እንድሕር ተኾይኑስ ልዕሊ ሽም ዝና ዘለዎ ሰብ የለን። ግን ኣብቂዐ ከይበልካ ኩሉ ሻዕ ፃዕሪ ምፍታን እንታይ እዩ? ገለ እምነ ኩርናዕ ኣንቢርካ ንምኻድ እንድዩ እቲ ዕላማ። ሕጂ እቲ ፅልዋ ደኣ ንቀበሎ ኣይንቀበሎ ከም ዝብለክ ዘሎ ካብቲ ደርፍታት ኣብ መርዓታት ምጥቃም ድዩ ኣብ ገለ ጎናጭልካ ምውሳድ ካብኡ ጀሚርካ እኮ ፈቲኻ ከይፈተኻስ ክትወስዶ ኢኻ ግድን። ግን እቲ ከምቲ ናቱ ዓይነት መገዲ ወይ እቲ እሱ ዘምፀኦ ሪሰርች ብግቡእ ተጠቂምናሉ ኢና ክንብል ግን መን ኣንብቦ እዩ ከም ዝበልኩ እቲ ዘዳለዎ ተዳልዩ እዩ። ግን መን እዩ ከይዱ ዝሓቶ? መን እዩ ከይዱ ዝውከሶ ኢና? ንሓደ ሰብሲ ኣዳልየ ኣለኹ እንዳበለካ ከሎስ ኬድካ ክትረኽቦን ኣነ ሕጂ ብቐረባ ምስኡ ዝሰርሕ ሰብ ዝነበርኩ ንዓይ ብዙሕ ነገራት ጠቒሙኒ እብለኪ ኣለኹ። ገለ ገለ ጉዱሳት እውን ይመፁ ነይሮም። መፂኦም ኣብታ ግዜኡ ግዜ እንተላቶ እንታይ እዩ እዚ ከምዚ ዝበልካዮስ ኣብ ቴሌቪዥን ከም ሰሚዕና ነርና እሞ እዚኣ ከበያ ትመፅእ ገለ ኢሎም ዝሓቱ እውን ጉዱሳት ኣርቲስት ነይሮም እዮም። ግን ከምቲ ዝድለ ነይሩ ክብል ግን ኣይደፍርን። ኣባህላይስ ብግቡእስ ኣይተጠቀምናሉ። እቲ ዝተዳለወ መፅናዕቲ ናቱ ሲ ምክንያቱ ነፍሱ እዩ ሪሰርች እኮ ፔፐር ኣይኮነን እኮ ኣዳልዩ። ነፍሱ ግን ኩሉ እዩ መፅናዕቲ። ጥራይ ከመይ ኢልካስ ቀሪብካ ተወኪስካስ እንታይ ኢኻ ካብኡ ትወስድ? መብዛሕትኡ ግዜስ ኣብ ከምኡ ቁሩብ ኣይተሓጎስኩን። በቶም ንኣሽቱ ስነ ጥበባውያን ኣሕዋተይ ዝዛረብ ዘለኹ ካባይ ጀሚርኪ። ኣጠቓቕማና ቁሩብ ንሕና ደኺምና እምበር እሱሲ ልዕሊ መጠን፣ ከምዛ ዝበልኩ እዛ ናይ ህርመት እዛ ዝበልኩኺ ናይ ባዕዲ ኮይና ትስምዓና ነበረት ህርመት ምንሲ ናትና ምዃና ከፍልጥ ጽዒሩስ ኣፍሊጥዋ እዩ። ኣፍሊጥዋ እዩ ንሱ ኣብቲ ዝብጻሕ ኣብጺሕዋ እዩ። ስዒብናያ ዲና ብግቡእ ተጠቂምናላ ዲና ወይ ብግቡእ ናትና ኢና ኮሪዕናላ ዲና ንዝብል ግን ሻለው ደፊረ ክዛረብ ኣይክእልን። ከምኡ እዩ። ኣብኡ ሕጂ ከም ዕላል ገለ ንእሽተይ ዘዕለለኒ ገለ እንድዩ፣ ወላ እንታይ እዩ እዚ ክዳን ገለ ገለ ኢልካስ፣ ምክንያቱ ኣባና ዘይርከብናሉ ክኸውን ይኽእል። እዚ ሸራራ ገለ ዝጥቀመሎም ነበረት ማለት እዩ። ባህላዊ ክዳንናን ዘኹርዕ ኣከዳድናናን ምዃኑ ይገልጸለይ ነይሩ። ብልክዕ ሕጂ ደፊረ እውን ከመይ እዩ ካበይ መጺኡ ገለ ኢለ ሓተትኩን። ከም ዝበልኩኺ ንሱ ቀሪቡሉ ንስኻ ከመይ ትስዕቦ ወይ ከመይ ተንብቦ እንድዩ እቲ ሕቶ። ሕጂ ብዙሕ ግዜ እቲ ንዓይ ዘገድሰኒ ነበር ኣብቲ ናይ ሙዚቃ ፓርት እንድዩ። ንዑይታት እምበር እታ ክዳን ባህላዊ ክዳንናን ሕጂ ብኻልእ ዓይነት ኣገላልጻ ዝገልጹ ሰባት ነይሮም እዮም። ከምኡ ኮይኑ ዘይኮነ ግን ባህላዊ ክዳንና ምዃኑን ክሳብ ኣብ ሓንቲ ስእሊ ከማን ርእየ ነይረ ኣብ ኣሜሪካ እዩ ኣብ ሃሊውድ ተዘይተጋግየ በታ ክዳን እዩ ናብቲ ናይ ኣርቲስት ገለ ምትእኽኻባት ነይሩ። በቲ ክዳን ምክንያቱ ዘኹርዕ ባህላዊ ክዳንና ምዃኑ ስለ ዝፈለጠ እዩ ከምኡ ገይሩ እምበር ተዘይትኾንስ ኣይገብራን ብሓጺሩ። ምልከት ጥራይ ዘይኮነስ ኣፍልጦ ኸዓ ኣዕሚቕካ፣ ዓሚቕ ኣፍልጦ። ምሻሉ ከም ዝብለክ ዓንተይ ኣብ ገለ በታ ናይ ዑድ ገለ ገሊጸያ ኣሎ። ንሱ ዓብይዋ ይሰርሓላ ነይሩ። ኣብ መዓስ የድምዓላ፣ ኣበየነይቲ ደርፊ ክትኣትዋ ኣለዋ። ሓደ ሓደ ግዜ እኮ መሳርሒ ናይ ዝበዝሕ ዘይኮነስ ኣበይ እታ መሳርሒ ኣበይ ክትጥቀመላ ኣለካ ምፍላጥ እዩ። ሕጂ እሱ ፓርት የድንቐሉ። ዝገርመኪ ብጀካ እታ ኦፊሱ ብድሕሪት ናይ ስቱዲዮና ወርክሾፕ ነይሩ። ክራራቱ ባዕሉ እዩ ዝሰርሖ። ሕጂ ገዚኡ ገለ ክሰርሕ ክገዝእ ጸጊሙ ናይ ገንዘብ ብቂ ገለ ዘይኮነ ነታ ንሱ ዝሰርሓላ ኢንስትሩመንት ኣበይ ከመይ ከም ተድልዮ ንሱ ጥራይ እዩ ዝፈልጣ። ከምታ ሕልሙ ክትኮነሉ ኢሉ ሕጂ ትቐንእ በቃ ደኺሙ ዘይዕርፍ ገለ ገለ ትብል እሞ ኣብቲ ናይ ምሳሕ ሰዓታት ገለ ምስ ቁሩብ ካብቲ ናይ ኣርት ውፅእ ኢሉ ክሰርሕ ከሎ ካብ ወርክሾፑ ካቨር ኣለዎ፣ ኮምፕላይስ ንኡ ገይሩ፣ ዕንጨይቲ ቆሪፁ ገለ ክራሩ በታ ንሱ ዝደልያ። ተሰቢርኩምለን ካብ ቅድም ክሳብ ሕጂ ክልተ ዓይነት ወላ እተን ክራር ይቀያየራ፣ እታ ቅርፀን ግን ንሰን። ሕጅስ፣ እቲ ዘይምህካይ፣ እቲ ነቲ ሞያኻ ምውፋይ፣ ደሓር ንስኻ ትጥቀመሉ መሳርሒ በቲ ንዓኻ ትደልዮ ሕልሚ ከተተግብሮ ምፍታን። ምልከት ሕጂ፣ ኣብ ቅኒታት ነይሮም ዝጥቀሙሎም ቅኒት። ኣብ ሓሙሽተ ስልኪ ሲ ክሳብ ሰለስተ ኣርባዕተ ሜጀር ትቕይር። ሕጂ፣ ክራሪስታታት ወይ እዞም ሙዚቀኛታት ትፈልጥዎ ኮነ እዮም። እዚኣ ምስ ኣፍረሳ ናብዚ ከም ትውድእ ይገብራ። መጀመርታ እታ ንኩላትና ንፈልጣ ምሳላ ዲ ዳራ ዳራራ ኢላ ትውድእ ቅኒት ኣላ። እዛ መጀመርታ ክራር ተቓንያ ኢልና ንመጽእ። እዚ ሕጂ ሜጀር ክቕይር ተኾይኑ ክራር ምቕያር ወይ ከምዚ ሕጂ መጺኡ ዘሎ ከም ናይ ጊታር ፍሬት ምቕያር ገለ ኣየድልዮን እዩ። ናብ ካልእ ስልኪ ከም ትቕይር ገለ ኣብ ሓንቲ ክራር ክሳብ ሰለስተ ኣርባዕተ ሜጀር ጸወታ። እዚ ማንም ክራሪስት ኣይክእሎን እዩ። ውስናት፣ ኣነ ካብ ኣብ ስራሕ ዘጋጠሙኒ ሰባት ውስናት እዮም ከምኡ ኣፍልጦን ክእለትን ዘለዎም። ገሊኡ ከዓ እንዳፈለጦ ክመልኮ ኣይክእልን ይኸውን። በረኸት ሕጂ ኣብቲ ሓንቲ ክራሩ ክሳብ ሰለስተ ኣርባዕተ ተገይሩ፣ ኣብቲኣ ከዓ ከምኡ እንተገይሩ ሲ ኣብ ሓንቲ ስራሕ ሲ ክሳብ ድላይ ዘተዓጣጥፍ ሜጀራት ገይሩ ብምልከት ከዓ ተልካ ንስለ ቅኒት ወይ ስለ ኣፍልጦ ዘይኮነስ፣ ዝገርመክ ነገር ባዕሉ ተባላሒቱ ዝረኸቦ እዩ እምበር፣ ከም መን እዩ ከምኡ ገይሩ ኣርእይዎ እውን ትግረም። ሕጂ ኣነሲ ከምኣ ገይረ ክሃርም ተሪእኽንስ ካብ መን ርኢኻ ተተባሂለስ ክምልስ ይኽእል እየ። ካብ ባባ በረኸት ወሲደያ ወይ ካብ ካልኦት መሳርሕትና ገለ ክትብል ትኽእል። በዓል ንሳቶምስ ቅድሚኦም ዝነበሩ ክሳብ ክንዱ ኣፍልጦ ነይርዎም ድዩ? ሕጂ እዚ ኢልካ እቲ ናበይ ኢኻ ትኸይድ? ናብቲ መስዋእቲ ኣብቲ ሞያ። ዲቮሽን ኣብኡ ነታ መሳርሒኻስ ሙሉእ መዓልቲ ምስኣ ምውዓል። ገለ ዘይሓሰብካዮ ክትረኽበላ ኢኻ። ድሕሪ ኣብ ስራሕ ጥራይ ትትንክፋ ትኾንካ፣ እቲ ኩላትና ንፈልጦስ ፕራክቲስ ሜክስ ፐርፌክት ምሽ? ኩሉ ሻዕ ምስኣ ምውዓል፣ ምስ መሳርሒኡ ምውዓል፣ ነታ መሳርሒኻ ጽቡቅ ጌርካ ክትፈልጣን እንታይ ክትፈጥረላን እንታይ ፈጠራ ክትፈጥር ከም ትኽእልን ንክትፈልጥ ይገብረካ። ኣነ ሕጂ በዛ ናይ ዑድ እያ እታ ቅንኢ ጀሚራትኒ። መጺኡ ኢሉሲ ሰዓት 6 እያ ደኺመ እኮ ትብል ኢኻ ሰብ ምዃን ምስ ዕድመ ከዓ ንዛረብ ኣለና። ግን እታ ኢንተርቪው ክትግበር ትዳሎ ስለ ዝነበረት ክዳሎ ኣለዎ። ክብርታቱ ክቕንስ ኣይደልን እዩ። መጺኡ ብጠርበሽበሽ ክብል የብሉን። ስለዚ ፕራክቲስ ክገብር ኣለዎ። በይኑ ክሳብ ኣነ ዝመጽእ፣ ኣነ ሰዓት 9 እየ ስራሕ ዝወፍር ነይረ ሽዑ። ክሳብ በይኑ ክገብራ ጸንሕ፣ ኣነ ምስ ኣተኹ ከዓ ምሳይ ክሳብ ናይ ምሳሕ ሰዓት፣ ድሕሪ ቀትሪ ከዓ ከምኡ ክሳብ ሰዓት 8 ናይ ምሸት። ምስኡ ነቲ ናቱ ስራሕ ንክንቀርብ ክንስ ኣነ ከይተረድኣኒ ሲ ነቲ ሙዚቃስ ኦፊስ ኣወር ሰዓት እዩ ማለት እዩ። ሽዑ ኣብኡ ዕጋበት ትርኢ። ሎማዓንቲ ፐርፌክት ኢልካ ዝሓሰብካያስ ምስ ተገምካያ ወይ ምስ በልካያስ ገለ ካልእ ከም ዝነበራ ትፈልጥ። ካባይ ጀሚርካ ስዒብካዮ ዲኻ እቲ ከምኡ ዓይነት ኣካይዳ ስዒብካዮ እንተልክኒ ክሕሱ ጥራይ ኣይሰዓብኩን፣ ኣይንስዕቦን ናብ ብዙሕ ነገራት። ንሱ ግን ብግቡእ እዩ ታሽም ዝገብሮ። ሕጂ ዛትስ ዋይ ከዓ እታ ምልከቱ ሲ ኣብቲ መስዋእቲ ነቲ ሞያ ዝተፈጥረ እዩ። ሕጂ፣ ንመንእሰያት ኣሕዋተይ፣ ንዝኾነ ኣብ ጥበብ ዝግደስ፣ ንስነ ጥበባዊ ጥራይ ዘይኮነስ ኣብ ጥበብ ዝግደስ፣ ካብ ደርፍታቱ ጀሚርካስ ክንደይ ናይ ሪሰርች ፔፐራት እዩ ገዲፍልና ከይዱ። ከሲርና ወይ ክንብል ግድን ብሞት ዝተፈለየካ መቸም ዕልል ኢልካ ስለ ዘይትፋኖ ኢኻ ናይ ጽንዓት ቃላት ክትጥቀም ዘለካ እምበር፣ እንድሕር በርቢርናዮ ሲ ክንደይ ናይ መጽናዕታዊ ጽሑፋት ብጽሑፍን ወላ ካብ ደርፍታቱ ድሕር ምናልባሽ ብጽሑፍ ከነንብብ ዘይተገደድናስ ነቲ ደርፍታቱ እውን እንተበርቢርናዮ ብዙሕ ናይ መጽናዕቲ ነገራት እንታይ ክብል ደልዩ፣ ካበይ መጺኡ፣ ብኸመይ ገለ ብዙሕ ነገራት እንዲገዲፍልና፣ በቲ ሓደ ወገን፣ ከሲርና ክንብል፣ ሙሉእ ሙሉእ ኣይንኽእልና፣ ግን መንእሰያት ኣሕዋተይ ግን ንስዓቦ። ነቲ ተገዲፉ ዘሎ ሪሰርች ናይ ሪሰርች ናይ ጽሑፋት ይኹኑ እቲ ጥበባቱስ ፈትሽናስ ነቲ ዝገደፎ ፉትስቴፕስ ክንቅጽሎ ይላቦ። መቸም፣ ንስድራ ቤት ጽንዓት ሃብ፣ እቲ ከምቲ ባህላዊ ኣገላልጻና ንስድራ ቤት፣ በረኸት ጽንዓት ሃብ፣ ግን ንስድራ ቤት ጥራይ ዘይኮነ ንኹሉ ማሕበረሰብ ስነ ጥበብ ጽንዓት ሃበና። ምክንያቱ ከም ዝበልኩኻ ሓደ መወከሲ ይጠፍኣካ። መወከሲ ክጠፍኣካ ከሎ ከዓ ኣትሊስት ክጸንሑልካ ትደልዮም እኮ ግድን ሕጊ ተፈጥሮ ክውዳእ ከም ምዃኑ ኩላትና ንፈልጥ ኢና። ግን ክጸንሑልካ ትደልዮም በዓል ባባ በረኸት እንታይ መሲልኪ? ንስድርኡ ከም ኣቦ ክጸንሐሎም ይደልዩ ይኾን። ንሕና ከዓ ከም ጥበብ መወከሲና ክህልወልናስ ምደለና። ግን ብዓቢ ዓቢ ነገርና ከሲርና ዘለና እሞ ንኩላትና ማሕበረሰብ ስነ ጥበብን ህዝቢ ኤርትራ ብኩሉ ብፈታዊ በረኸት ዝኾነ ጽንዓት ይሃብ ክብል እደሊ። የቐንየለይ። ብመጀመርያ፣ ብሞት ኣዚና ንፈትዎ ነፍቅሮን ክቡር ወላዲና ዝኾነ በሃር፣ ድምፃዊ በረኸት መንግስተኣብ፣ ዘጋጠሞ፣ ዝስምዓኒ መሪር ሓዘን እናገለጽኩ፣ ሌላና ምስ በረኸት መንግስተኣብ ቅድሚ ምስራሕ ናይ መለይ ኣብ 2011 ኣብ ባሕቲ መስከረም ብምኽንያት 24 ጉንበት ኣብ ዝዳሎ ዝነበረ መደብ ናይ መድረኽ ደርፊ ሰሪሐ ነይረ ኣነ። ፈላሚት ስራሐይ ናተይ ናይ በረኸት መንግስተኣብ እውን እሳ ነይራ፣ 2011። ብድሕሪኡ ከዓኒ ዕለት 27 ወርሒ 8 2014 ቪድዮ ክሊፕ መለይ ከዓኒ ኣብ ከባቢ ባልዋ፣ እንገርነ፣ ኣብ ድርፎን ኣብዚ ሰለስቲኡ ቦታታት ከዓ ተሳኢልና እያ። ኣብቲ ሽዑ እዋን ክዝክሮ ከለኹ ናይ በረኸት መንግስተኣብ ኣብ ስነ ጥበብ ዘለዎ ኣረኣእያ ማራ ልዑል ዝኾነ ተገዳስነት፣ ጻዕሪ፣ ከምቲ ምዕባዩ ከማንስ ዘይትጽበዮ ልዕሊ እቶም መንእሰያት ኣብቲ ስራሕ ዕዉት ኮይና ንክትወጽእ ዝገብሮ ዝነበረ ላዕልን ታሕትን ኣይርስዓንን። ሕሉፍ ሓሊፉ ፕሮቫ ንክንገብር ኣብ መንበሪ ገዝኡ ኣብ እንዳ ጀርመን ወሲዱ ስፒከራት ኣዳልዩ ፕሮቫ ግብረና ከም ዝነበረ ይዝክር። እዚ ከዓ መርኣያ ናይቲ ኣብ ልዕሊ እቲ ስነ ጥበብ ዘለዎ ተገዳስነትን ጻዕርን ከም ዝኾነ የረድኣካ። በረኸት፣ ሓቂ ዘረባ፣ ዋላ ቅድሚ ሳዕሳዓይ ምንባረይ ኣነ ኣብ ገዛ ኮይነ ብባህላዊት ደርፊ ናቱ፣ ሽማ ሃብኒ፣ ዘውዘው ዘውዘው ትብል ደርፊ ኣብ ገዛ ብኣ ገይረ ስዕስዕ ነይረ ተይለኪ ምግናን ከይመስልክ። እቶም ኣብኡ ዝነበሩ ተላሃይቲ፣ እቲ ኣደራርፋ ናይ በረኸት መንግስተኣብ፣ እታ ደርፊ እውን ብበዓላ ትምስጠኒ ስለ ዝነበረት ብኣ ገይረ ኣብ ገዛ ፕሮቫ ክገብር እውን ኣይርስዓንን። ሽዑ ተላሃያይ ኣይኮንኩን ነይረ፣ ኣነ ኣብ ገዛ እየ ትሬን ዝገብር ነይረ፣ ፈትዋ ነይረ ብጣዕሚ። ሕጂ በረኸት መንግስተኣብ ከምዚ ነይሩ ኢለ ክገልጽ ኣነ ዳርጋ ግዜ ምውዳእ ኮይኑ ይስምዓኒ። ከመይ እንተ ኢልክኒ፣ ብምሉኦም ስነ ጥበባውያን፣ ብምሉኦም ሰራዊት ሃገርና፣ ብዓብዩ ከዓ ህዝቢ ኤርትራ በረኸት መንግስተኣብ እንታይ ዓይነት ስራሓት ከም ዝነበሮ ኣዕሚቑ ዝርዳእ ስለ ዝኾነ፣ ኣብቲ ሽዑ እዋን ክንሰርሕ ምስ ከድና ለይቲ ካብ ኣስመራ ተበጊስና ዘይርስዓኒ፣ ኣብ ባልዋ ጠጠው ኢልና ስእሊ ንወስድ፣ መሊስና ብእንገርና ከምቲ ዝበልኩኺ ክትምገብ ገለገለ ሰዓታት ከይዱ ክንምለስ ከለና ንኣስመራ ምሸት ኢና ንምለስ ነርና። ሽዑ ዘይርስዓኒ፣ ምስ ኩሉ ድኻሙ ክሰርሕ ውዒሉ ሒዝና ከይዱ ክምለስ ከሎ ምስቲ ዝነበሮ ዕብየት መኪና ከማን ዓይኑ ኣብይዎ ዳርጋ ሓደጋ ከማን ኣጋጢሙና ነይሩ። ኣብቲ ሽዑ እዋን ሰኣላይ ዝነበረ ቢንያም ሰመረ ባቢዕ፣ በል ባባ መንግስተኣብ በረኸት፣ ባባ በረኸት ሶሪ፣ ከብሬካ ሃባ ኢሉ ክቕበሎ ከዓ ዝዝከረኒ ማለት እዩ። እዚ ሕጂ እንታይ እዩ ዘርእየካ እንድሕር ኢልክኒ፣ ማዕረ ክንደይ ጻዕራም ከም ዝነበረ፣ ማዕረ ክንደይ ዋላ ረብሪበ ከይበለ፣ ደኺመ ከይበለ ስራሓቱ ንክሰርሕ ዘሰላስል ኣቦ ከም ዝነበረ ይዝከረኒ። ካልእ ተዋዛያይ ከም ዝነበረ ዝከረኒ። ኣብ ገዝኡ ፕሮቫ እንዳገበርና ከለና ንሰበይቱ ሓንቲ እውን ነይራ፣ ቤተሰብ ድያ ሰራሕተኛ ኣይደነው፣ በላ ሻሂ ግበራሎም ነዞም ደቀይ፣ ካብታ ናይ ጋይሽ ቀመም ከዓ ግበራላ ገለገለ ክብለን ኣይርስዓንን። ተዋዛያይ ነይሩ በረኸት መንግስተኣብ። ኣነ ብኸምዚ ዝዝክሮ። ጽቡቕ እዩ ዝረዳዳእካ፣ ኮመንት ትቕበል፣ ከመይ ክኸውን ከም ዘለዎ ነግረካ። ነቲ ስራሕ እውን ክሪኦ እውን ስለ ዝደለየ እዩ እውን ኣብ ገዝኡ ፕሮቫ ደግብረና ነይሩ። ሕጂ ኣነ ዋላ ምስ መንእሰያት ዘለዎ ኣቀራርባ ጽቡቕ ኣቀራርባ ከም ዝነበሮ፣ ተዋዛያይ ከም ዝነበረ፣ ኣብቲ ናትካ ደረጃ ውርድ ኢሉ ፍኹስ ኢሉ እውን ዝቐርበካ ነይሩ። ኣነ ከምኡ እዩ ዝዝከረኒ በረኸት። እታ እዋን ክርስዓ እውን ስለ ዘይደሊ ኣብ መዝገብ ናተይ ኣብ ደብተረይ ስለ ዝጸሓፍኩ እየ ሕጂ እውን ዋላ ዕለታ ከይተረፈ ከማን ክገልጸልኪ ጸኒሐ። ምክንያቱ በረኸት መንግስተኣብ ዓቢ ስነ ጥበባዊ ናይ ኤርትራ እዩ። ምስኡ ብምስራሐይ ከዓ ልዕሊ ዓቐን ሓበን ይስምዓኒ። ንዓይ ከዓ ከም ፍልይቲ መዘከርታ ስራሕ ኮይና ንዓይ ከዓ ትስምዓኒ። ንዓይ ከዓ እሳ ሕጂ ከምቲ ድበልክዮ ኣብ ህዝቢ ፍሉይ ጦብላሕታ ዘለዋ ደርፊ ከም ብምዃና መጠን፣ ኣብቲ ሽዑ እዋን ከዓ ዋላ ብበረኸት ይኹን በቲ ኣላይ ስራሕ ነቲ ሽዑ እዋን ዝነበረ፣ ካብ ባህሊ ከይወፃና ብባህላዊ መሰረት ክንሰርሓ ከም ዘለና ከም ዝተሓበረና መጠን፣ ንሕና ከዓ ዝኾነ ይኹን ዘመናዊ ነገር ከይሓወስና ካብ ኣከዳድናና ጀሚርና ባህላዊ ኣከዳድና፣ ባህላዊ ሳዕስዒት ጌርና ኢና። ፍልይ ዝበለ ዝኾነ ይኹን ዝወሰኽናላ ነገር ግን ኣይነበረን። መጀመርያ ከምቲ ኣቐዲመ ኣብ መእተዊ ዝገለፅክዎ፣ ናይ ብሓቂ ሞት ናይ ኣቦናን ወላዲናን በሃር ድምፃዊ በረኸት መንግስተኣብ ዝስምዓና ሓዘን ቀሊል ኣይኮነን። ንዓና ከዓኒ ኣብ ስነ ጥበብ ዘለዎ ኣረኣእያ ዓቢ ጦብላሕታስ ገዲፍልና እዩ። መራ ተገዳስነት ከም ዝነበሮ፣ ይፅዕር ከም ዝነበረ፣ ንሕና ከዓኒ ከምቲ ናቱ ኣከያይዳ ክንወርስ፣ ከምኡ ዓይነት ቅዲ ኣካይዳ ክንከይድ ካብ ነብሰይ ጀሚርኪ ከም ዘለና ጥራይ መልእኽተይ ከመሓላልፍ ዝደሊ። በረኸት መዓስ ኢኻ ትፈልጦ? ገለ ዝኸብድ ሕቶ እዩ። ማለት ብልክዕ እቲ ግዜ ኣበይ ከተቐምጦ ትኽእል? ብቆልዓኻ ብዛዕባ በረኸት ብደርፊ በልዮ፣ ብወለድኻሲ በረኸት ወዲ ገብሩ፣ ኢንጂነር ኣስገዶም፣ ኡስታዝ ኣልኣሚን፣ ገለ መለ ከምኡ እንዳበልካስ ትሰምዖም ኢኻ ማለት እዩ። ሕጂ መዓስ ኢኻ ፈሊጥካዮ ገለ ንዝብል እቲ ማለት ሲ እቲ ናብቲ ሞያ ምስ መጻኹ ብኣካል ተራኸብናሉ ወይ ደርፍታት ከስተማቕረሉ ዝጀመርኩ ገለ እንተኾይኑ እቲ ቅድሚ 90ታት እተን ካሴታት ክመጻ ከለዋ ኣብ ስዑድያ ዘሕተመን ካሴታት ማለት እዩ። ኣብኡ ሽራራ ተኸዲኑ ገለ መለ ኣብቲ ፖስተራት ዝገብሮ ዝነበረ እሱ ተሓቢእኻ ክስማዕ ከሎ እየ ዝዝክሮ ኣነ። ብድሕሪኡ ግን ድሕሪ ናጽነት ጠቕሊሉ ናብ ሃገር ምስ ኣተወ ኢና ንመጀመርያ ግዜ እቲ ኮንሰርት ከዳሎ ከሎ ንበረኸት ብኣካል ርኢናዮ ማለት እዩ። ሽዑ ንበረኸት ብኣካል ክንሪኦ ከለና ዝተሰማዓና ነገር ብዘይቀልዓለም ንኹሎም ብሓፈሻ ባርያ እውን ደሓር መጺኡ ወዲ ገብሩ ገለ መለ ግን ናይ በረኸት ንዛረብ ስለ ዘለና ኣዝዩ ልዑል ተምሳጥ ዘሕድረልካ፣ ልዕሊኡ ኣነ ዝፈልጦ ስነ ጥበበኛ የብለይን ብደርፊ መጺኻ ማለት እዩ። ስለዚ ኣብኡ ኣብቲ 92፣ 3፣ 4 ኣቢሉ እዩ ዝኾነ ኮንሰርታት ዝገብረሉ ናብ ሃገር ውሽጢ ምስ ኣተወ እየ ርእየዮ ከም ሰብ ማለት እዩ። እቲ ማለት እቲ ታኻ ትብሎ ስቲከራት ገለ መለ ንሪኦ ስለ ዝነበርና ብዙሕ ናይ ምስሉ ተኣሽሙ ኣይነበረናን። ኣነ ኢለ ክዛረብ ከለኹ ኣዚ ርእዮ ነይረ እቲ መልክዑ ገለ ኣዝዩ መሳጢ እዩ። ሕጂ ምናልባት ንስኹም ምስ ዕድመኹም ኣይርከብኩምሉን እምበር በረኸት ሓደ ካብቲ ጎኒ ጎኒ ስነ ጥበባዊ ብቕዓቱ ዝግለጸሉ በረኸት ማለትሲ ከምዚ ኣምላኽ ኢዱ ተሓጺቡ ዝሰርሖ ዝበሃል ሰብ እዩ። ብጣዕሚ ግሩም ሰብኣይ እዩ። ካሪዝማ ናይ በረኸት በሎ፣ ትርኢቱ በሎ፣ ጎተንኡ በሎ፣ በረኸት ሲ ኮታ ብጽባቐ ዝተሰርሐ ሰብ እዩ። እሱ ሓደ ካብቲ በረኸት ክለዓል ከሎ ናብ ኣእምሮኻ ዝመጻልካ ብጀካ እቲ ድምጹን ስነ ጥበባዊ ስራሓቱን ምስ መልክዑ እዩ። ኣዝዩ ግሩም እዩ በረኸት። እሱ እውን ጽቡቕ ገይሩ ይፈልጦ ነይሩ እየ ዝብል ኣነ ነቲ ጽባቐኡ። እሱ ፖስተራት ክሪኦ ከለኹ ብጣዕሚ መሳጢ እዩ፣ መሳጢ እዩ። በረኸት ካልኣይ ዘይብሉ ድምፃዊ እዩ ኢለኩም እየ ኣነ ኣብ ኤርትራ። እዚ ብናተይ ዓቕሚ ምናልባት ደሓር ናብቲ ምስ መፅናዕቲ ገለ ምስ ኣተኹ ምስኡ ካብ ምስ ተቐራረብና ገለ መለ ኣብቲ ዕምቆት ኣትየ ክሪኦ ከለኹ ካልእ ነገር እዩ። ከም ተዓዛባይ፣ ከም ኣርካን ከም ባህር ስነ ጥበበኛ ክገልጾ ተኾይነ ግን እቲ ማለት እቲ ዝለዓለ ብብቕዓቱ፣ ብጽልውኡ፣ ብመሳጥነቱ እዩ በረኸት። እቲ ካልኣይ ተኣሽሙ ዘይብሉ ነገር እዩ። ከምዚ ዓንተወይ ኣብ ዕላልና ክብለኩም ዝፈተንኩ እውን ኣነ ብመንጽር ዞባና ገለ ክሪኦ ከለኹ ኣብ ኢትዮጵያ ጥላሁን ንጉስ ናይ ደርፊ፣ ዘመናዊ ደርፊ ኢትዮጵያ ተተባሂሉ፣ ኣብ ስዑዲ፣ ኣብ ሱዳን ከም በዓል ወርዲ ካልኦት ከምኦም ዝኣመሰሉ እሱ ናይዚኦም መዘና እዩ። ኣብ ኤርትራ ካብዚኦም ፈልየ ዝሪኦ ንበረኸት ሕጂ ኣነ እንታይ በረኸት መሃዛይ እንከላ እዩ። እዞም ስነ ጥበበኛታት እዚ ክገልጾም ዝጸናሕኩ ድምጻውያን እዮም። ኣዝዩ ካልኣይ መተካእታ ዘይብሉ ድምጽታት ኣለዎም ተባሂሎም ዝግለጹ እዮም። በረኸት ኣብ ስነ ጥበብ ደርፊ ኤርትራ ግን ብፈጠራ እንከላ እዩ። ብፈጠራ ሓሳባይ ቲንከር እዩ በረኸት ባይ ዘ ወይ። ብጣዕሚ ሓሳባይ እዩ በረኸት። ይሓስብ እዩ። ግጥምታቱ ውሃ ዘበሉ ዝተጸረቡ እዮም። ቃላቱ ንድሕሪት ተመሊሱ ዝፍትሽ ኣብ ያታ ዝምርኮስ ስለ ዝኾነ ከማን ይመስለኒ። ካልኣይ የብሉን። ኣነ ብዘይ ቀልዓለም ናይ በረኸት ምልኣት ኣብኡ እየ ዝረኽቦ። ንዝደርፎ ብዝግባእ ዝፈልጦ ሰብ እዩ። ንዝብሎ ጽቡቕ ገይሩ ዝርዳእ ሰብ እዩ። ፖለቲሻን እዩ። ሃገራዊ እዩ። ስነ ጥበበኛ እዩ። ኣብ ገሊኡ እውን ፍልስፍናታት ዘለዎ ሰብ እዩ ማለት እዩ። ሕጂ ደሓር ደሓር ስለ ዝፈለጥኩ ከም ዝብለኩም ዘለኹ ሰፊሕ ኤክስፖጀር ከም ዝነበሮ ክርዳእ ክኢለ እየ። ምስ ሓደ ግዜ እውን ጽሒፈሉ ነይረ ብዛዕባ ምስ ምስ መሓመድ ዓሊ ክለይ ተላልዮም ገለ ዝገበሮ ኣብ ጋዜጣ ዝፀሓፍኮ ነይሩ። ካብቲ ሞይኡ ጥራሕ ዘይኮነስ ካብ ሞይኡ ወፃኢ እውን ብዙሕ ኤክስፖዠር ነይርዎ። ሕጂ ብኡ መንፅር እዩ ንዓና ኣብ ኤርትራ ክመፅእ ከሎ ኣደኖ ኣዝ ከምዚ ብኡ መንፅር ፅበዮ ነገር ነይርዎ እዩ። ንሕና ከዓ ምስ ድሩት ተኣሽምና ክኸውን ይኽእል፣ ነቲ ደረጅኡ ዝበቅዕ ስያመ ወይ ገለ ኣይረኸብናሉን ማለት እዩ። ስለዚ ደሓር ግን ናብ ስራሕ ምስ ኣተና፣ ባይዘወይ ባርያ ምስ ተሰውአ ኢንተርቪው ኣግቢረዮ ነይረ። ሽዑ ሕጂ በረኸት ንኻልእ ሰብ ከም ዘየድንቕ፣ በረኸት ብዛዕባ ነብሱ ጥራሕ የዕብዩ ዝሓስብ ገለ እዩ ዝመስሎም። ሽዑ ሕጂ እቲ ቃል ብቓል ኣይዝክሮን፣ ግን ኣነ ኣብ ጋዜጣ ጽገና ይሰርሕ ነይረ። ሽዑ እቲ ኣውፂናዮ ነይርና ማለት እዩ። ብዛዕባ ባርያ ዝተሰምዖ ሓዘን፣ ንባርያ ዝነበሮ ኣድናቖት ከገልጽ ዝሰማዕኽዎ ቀዳማይ እዝነይ ሽዑ እዩ ማለት እዩ። ሰብ ከም ዘድንቕ፣ ምስ ባርያ ከዓ ጽቡቕ ናይ ስራሕ ግዜ እውን ስለ ዝነበሮም ኣብ ስዑድያ፣ ንባርያ ኣዝዩ ዘድንቖ ስነ ጥበበኛ ምዃኑ ኣፍ መሊኡ ክዛረብ ሰሚዐዮ ማለት እዩ። ብድሕሪኡ እውን ብተመሳሳሊ በየነ ፍረ ምስ ሞተ፣ ካልእ ብዙሕ ሰብ ከመይ ኣስተብሂሉ ኣይፈልጥን፣ ግን ንበየነ ፍረ ዝነበሮ ኣድናቖት በረኸት ብጣዕሚ ዝግረም ነገር እዩ። በየነ ፍረ ካብቶም ገና ዘይተዘመረሎም ደረፍትና እዩ። በየነ ፍረ ክደርፍ ከሎ ይትረፍ እያ ሰብ ዑፍ ጠጠው ኢላ ትሰምዖ ኢሉ ምስክር ዝሃቦ እዩ ማለት እዩ። ሕጂ በረኸት እቲ ገሊኡ ሰብ ነቲ ላዕላይ ላዕላዩ ስለ ዝሪኦ ወይ ካብ ዘረባ ዘረባ ጥራሕ ስለ ዝቐልብ ብፅቡቅ ገይሩ ኣይፈልጦን እዩ። ግን በረኸት ኩለ መዳያዊ ስነ ጥበበኛ እዩ፣ ሙዚቀኛ እዩ፣ ደራሲ እዩ፣ ገጣሚ እዩ፣ ዘያሚ እዩ፣ ኣወሃሃዲ እዩ፣ ኣስተማቓሪ እዩ፣ ኣፅናዓይ እዩ። ሕጂ እዚ ክውረስ ዘለዎ ካብ በረኸት እዚ እዩ። እቲ ኣነ ኣብ ገሊኡ ማለት ዘይትካእ ነገር የለን እንዲ ኣብ ህይወት፣ ኣብ መስርሕ ናይ ሓደ ህንፀት ሓደ ሃገር ገለ ከም በዓል በረኸት ዝኣመሰሉ ግን ፅቡቅ ጌርካ ክፍለጡ እንተኽኢሎም ጥራሕ እዮም ክትክኡ ዝኽእሉ እምበር በረኸት ድምፃዊ ጥራይ ኣይነበረን። በረኸት ደራፋይ ጥራሕ ኣይነበረን። ሓሳባይ እዩ፣ ፖለቲከኛ እዩ፣ ሃገራዊ እዩ። ኩሉ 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 ነገራት እዩ ማለት ስብ ኢልካ ብደቃይቕ ዝመፃልካ ጥራሕ ክዝረብ ዝኽእል እውን ኣይኮነን። ደሓር ምስ በረኸት እቲ ድሕሪ 97 ናይ ባርያ፣ ኣብ 2013 14 ናይ መምህር ኣስረስ ታሪክ ህይወት ክፅሕፍ ከለኹ ኢና ንራኸብ ማለት እዩ። ምስ መምህር ኣስረስ ክበፅሖም ብሓንሳብ ገዛ ከይድና፣ በፂሕዎም የዕሊልና ማለት እዩ። ዋ፣ ናትካ ታሪክ ህይወት ስለምንታይ ዘይፀሓፍ ኢልና ሓደ ፕሮጀክት ኣበጊስና፣ ፕሮፖዛል ኣቕሪበሉ፣ ገለ ኣብ ገለ ግዜ ይቕበሎ ነይሩ። ኣብ መንጎ እውን ካልእ ሓሳብ ኣምፂኡ መሊሱ ከዓ ናብኡ ተመሊሱ። ኤኒወይ፣ ከምኡ እናገበርና ግን ሰፊሕ ኢንተርቪዋት ነካይድ ነይርና ማለት እዩ። ምስኡ ዝተተሓዘ ከዓ ናይ ግርማይ ሰለሞን ታሪክ ህይወት ክፀሓፍ ከሎ ከዓ እቲ ኣብ ዝበዝሕ ህይወት ብሓባር ስለ ዝነበሩ፣ ምስኡ ዝተተሓዘ ታሪክ ኣዕሊልኒ። እቲ ገለ ክፋል ብቲ መፅሓፍ ወፂኡ ኣሎ ታሪክ ህይወት ግርማይ ሰለሞን። እቲ ካልእ ምስኡ ዘተሓሓዝ ከዓ ንበይኑ ኣትሪፈዮ ነይረ ማለት እዩ። ኣብኡ ሕጂ እንታይ ክዕዘብ ጀሚረ፣ ኣብ ስቱድዮ ረኽቦ ስለ ዝነበርኩ፣ ሓደ ካብቲ ኣብ ግዜኡ ክንሰርሖ ዘይገበረና ነቲ ታሪክ ህይወት ከማን እንታይ ዝብለኒ ነይሩ፣ ሕጂ ናይ መወዳእታ ክሰርሐን ሪሚክስ ክገብረን ዝደሊ ያታውያን ደርፍታት ኣለዋ፣ ዘፅንዐን ዘለኹ ህርመታት ኣለዋ ገለ ኢሉ ፋይላት ስነ ስርዓት ዝፅሕፍ። ኣነ ማለት ካልእ ስለ ዘይረኣኹ ክህሉ ክእል ይኸውን እዩ፣ ግን ከም በረኸት ብፍላይ ኣብ ስነ ጥበብ ደርፊ ዝሳተፍ ኣብ መፅናዕትን ምርምርን ዝኣምን ሰብ ግን ኣየጋጠመን። ብፍላይ ኣብቲ ናቱ ዕድመ ዝበዝሑ ያታዊ፣ ብኣእምሮ ገለ ጥራሕ ታለንት ዝነበሮም እዮም። በረኸት ግን በቲ ዝርካቡ ፍልጠቱ መፅናዕቲ ዝገብር፣ ዝስንድ፣ ዝመራመር እዩ። ኣብ ቤት ፅሕፈት ብዓይነይ ዝረኣኹዎ ከዓ እሱ እዩ። ንበዓል ሕነ ሽማት ነዚ ንድሕሪት ተመሊሱ ማለት እዩ። ናብቲ ያታዊ ደርፍታትና ንዕኡ ንምዝማን ሪከርድ ንምግባር ገለገለ ደርፍታት እውን ሪሚክስ ዝገብሮም ስለ ዝነበረ ኣብኡ ተፀሚዱ ነዊሕ ግዜ ጥፊኡ ማለት እዩ። ደሓር እቲ ናይ ጥዕና ምስኣን ጉዳይ ስለ ዝመፀ እቲ ምልኣት ዘለዎ ታሪክ ክንስንድ ኣይከኣልናን። ምክንያቱ ንድሕሪት ክንምለስ እዩ ነይሩ እቲ ድሌትና ማለት እዩ። ካልእ ኣብዚ ከይጠቐስኩ ክሓልፍ ዘይደሊ ግን እንታይ እዩ፣ በረኸት ምስ ህንፀት ሃገራውነት ብዝተሓሓዝ፣ ሓደ ግዜ ሲ እንታይ ኢላትኒ ኢልኒ ሓንቲ እዚ ኣብ ፓርኪንግ ገይረ መኪና በዚ ድሕሪ ፖስታስ፣ ተብተብ ኢለ ክኸይድ ከለኹ ሲ ሄይ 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 ገለ ኢላትኒ። ምስ ረኣየትኒ ኣነ ምዃነይ ርእያ ገለ መለ፣ ተቢላ ገለ ሃገር እኮ ብለለለለ ይመፀትን ገለ ኢላትኒ። ሕጂ እቲ ካልእ ገዲፍና እቲ ሽዑ ዝተሰምዖ ነገር እንታይ እዩ? ሃገር ብለለለለ መፅያ እምበር። ኣነሲ እዚ ስነ ጥበብ ፍርቂ ሓይሊ ናይቲ ብመዳፍዕን ብህይወትን ዝኸፈልናዮ ዋጋ ሰሪሑ እዩ ኣብ ስነ ጥበብ። ሕጂ ከምዚኦም ዝኣመሰሉ ነገራት የስተብህል ነይሩ። ንኣብነት ንድሕሪት እንድሕር ተመሊስና በዓል መለይ ዝተደረፈሉ ክሳብ 1973 መቓልሕ ጓይላ መስሪቱ ስጋዕ 75 ንሜዳ ዝኸደሉ ግዜ፣ ክልተ መድረኽ ኣብ ኢትዮጵያ ዘበን ሃይለ ስላሴ ደሓር ደርግ ስለ ዝኾነ ማለት እዩ፣ ዓቢ ጽልዋ እዩ ፈጢሩ። ደሓር ደርግ ምስ መጸ ግን ታርጌት ኮይኑ ማለት እዩ። ደርፍታቱ ክሳዕ ምኽልካል ናይ በረኸት ደርፊ መበገሲ ጌርካ ደርፍታት ናይቲ እዋን እቲ ድምፃውያን ካብ ሜድያን ካብ ዝኾነ ኣገልግሎትን ተኣጊዱ ማለት እዩ። ብናተይ መረዳእታ እቲ ጠንቂ ናይ ምኽልካል ሰውራዊ ናይ ኤርትራውያን ደረፍቲ ደርፊ ቀዳማይ ተጠቃሲ በረኸት እዩ ማለት እዩ። ሽዕኡ ሓዳሩን ገለመሊኡን ንማእሰርቲ ግዳይ ኮይኑ በረኸት ኣብ 1975 ትግራይ ገይሩ ናብ ሜዳ ወፂኡ ማለት እዩ። 75 ክሳዕ 78 ኣብ ሜዳ ፀኒሑ። ሕጂ እንታይ ክብል ደልየ፣ እቲ ሃገራዊ ኣበርክቱ ወይ ከዓ እቲ ኣብ ሰውራ ናይ ስነ ጥበብ ግደ እውን ዝርድኦ ሰብ እዩ ነይሩ። ብዝለዓለ ከዓ ሰሪሕሉ እዩ። ብጣዕሚ ሰፊሕ እዩ፣ ብጣዕሚ ሰፊሕ እዩ። ግን ሕጂ ብቐረባ ካብ ክዝክረን ዝቐነኹ ሲ፣ ኣብ ሓደ ሓደ ግዜ ብከም በዓል በረኸት ዝኣመሰሉ ሰባት ክትዛረብ ከለኻ ብዛዕባ ውልቂ ኣርቲስት ኣይኮንካን ትዛረብ። ብዙሕ ነገር ዘብለካ ነገር ኣሎ። ቀሊል ኣብነት ሲ ትማሊ ዝክረሎም ነይረ ንብፆት፣ እዚ ኣብ ወራር፣ እዚ ቀዳማይ ወራር ምስ ኣጋጠመ ናይ ወያነ ምስ ኢትዮጵያ ሲ፣ ካብቶም ዘይርሳዕ ደርፊ ዝደረፈ በረኸት እዩ። ህዝበይ መሬተይ ባድመ ኢለኩም ነይረ ቀዲመ፣ ታንክታት ከይተገደመ። ብድሕሪኡ ኣብ ድፍዓት እንዳመፀ ዘርእየና ዝነበረ ሚሊተሪ ተኸዲኑ ገለ፣ ብጣዕሚ ዝድንፁ ነገር እዩ ማለት እዩ። ሕጂ እንታይ እዩ እቲ ፅልዋ? እቲ ኣነ ኣይኮንኩን ሕጂ ዝብሎ ዘለኹ፣ ተደጋጊሙ ዝተባህለ ስለ ዝኾነ፣ ቀዳማይ ሚኒስተር ኢትዮጵያ መለስ ዜናዊ፣ እቲ ስነ ጥበብ ናይ ኤርትራ ማለት እዩ፣ ሓደ ካብቲ ፊቶራሪ ኮይኑ ዝቐርብ ከዓ ናይ በረኸት፣ ብፍላይ እዚ ህዝበይ መሬተይ ባድመ እታ ኣልበም ትኸውን ድሓር ማለት እዩ። ካልእ ይትረፍሲ ክንዲ ሓደ በረኸት መንግስተኣብ ምዃን ዲኹም ክትስእኑ ተባሂሉ ማለት እዩ። እዚ ካልኦት ምስክርነት ክህብሉ ዝኽእሉ እዮም። እንታይ ኢና ንርዳእ ካብዚ ማለት እዩ? ሕጂ እዚ ውልቀ ሰብ ኣይኮነን፣ እዚ ሓደ ግንባር እዩ ማለት እዩ። ስለዚ በረኸት ክሳዕ ክንድዚ ጸላዊ ደርፍታት ዘፍረየ እዩ። እዛ ደርፊ እዚኣ ከዓ ሓንቲ ካብተን ኣብ ናተይ መድረኽ ዝተደረፋ ማለት እዩ። ሽዑ ብድፍዓት ነርና፣ ብድፍዓት መፂኡ በረኸት ጀብጀብ ገይሩ ክደርፍ ከሎ ገለ፣ ኣነ በረኸት ገለ ዓይነት ኣርቲስት እዩ ባይ ዘ ወይ። ኣብ ገሊኡ ክንርድኦ ክኢልና ዲና? በዚ ከምኡ ይብል ኣነ። ብላህመታዊ ኣረዳድኣና፣ ብዕሸላዊ ኣረዳድኣና፣ ብገለ መለ ኣብ ገሊኡ ሂሚሌት እውን ጌርናዮ ኢና። ዋጋ ከፊሉ ይኸውን ያው፣ ግን እሱ ይፅመም ነይሩ። ክኢልዎ ከዓ ሽዑ እቲ ዝነበሮ ዓንቶይ ዝበልኩም መረዳእታት ትፅቢታት ነይርዎ። ከምኡ ዘይምዃኑ ምስ ፈለጥካ ወሪዱ ናባና ማለት እዩ። ወሪዱ ድፍዓቱ ገለ መሊኡ ከም ሰቡ ዕድመይ፣ ፀገመይ፣ ዝናይ፣ ክብረይ ገለ ከይበለ ከዓ ተቓሊሱ ኣቃሊስና ማለት እዩ። ክልተ ሰለስተ ወለዶ ከጋድል ዝኸኣለ ሓርበኛ ስነ ጥበበኛ እዩ በረኸት። እዚ ማለት ሲ በረኸት ከም ኣርካን፣ ከም መሪሕ፣ ከም ፊቶራሪ ገለ ክንዛረበሉ ንኽእል ኢና እምበር፣ እቲ ናይዞም ገዳይም ስነ ጥበበኛታትና እዚ እታ ትብሎ ፍሉይነት እሱ እዩ። ምክንያቱ ዝበዝሕ ምስ ሃገራውነት፣ ምስቲ ካባና ዘይፍለ ፖለቲካዊ ኩነታት ናይዚ ሃገር ስለ ዝተሓሓዝ ኣብኡ ብዙሕ ሰሪሖም እዮም። ሕጂ ብበረኸት ንዛረብ ስለ ዘለና ግን፣ እሱ እዩ ዝገርመና። ኣነ ናይ በረኸት 1961 ናብ ሃገር ፍቅር ክኣቱ ከሎ፣ ኣብቲ ዘበን እቲ ቋንቋ ትግርኛ ዝተኸልከለሉ ግዜ እዩ ነይሩ። ኣነ በረኸት ሽዑ ብተኣምር ዝመፀ ሰብ እዩ። ምፅእ ኢሉ ኣብቲ ቋንቋ ትግርኛ ከይድረፍ ዝተኸልከለሉ ዘበን ኣብ ሃገር ፍቅር ቲያትር ኣትዩ ንትግርኛ ኣብ ኣምሓሩ ከይተረፈ፣ ኣብ መላእ ኢትዮጵያ፣ ግደፎ ትግራይ ትግርኛ ገለ መለ፣ ንመላእ ኢትዮጵያ እዩ ፀልዩ። እቲ ዘበን ሱሳታት እየ ዝብል ዘሎ፣ ገና ሰውራ ክብል ከሎ ማለት እዩ። 75 ዝለዓልኩልኩም ግዜ መፅዩ ማለት እዩ። 85 ኣብ ደሃይ ባህሊ ኣይተጠርነፈን፣ ግን ኣብ ስዑድያ ኮይኑ ሽዑ እውን ከምኡ ባህላዊ ወራር ነይሩ ማለት እዩ። በረኸት ኣብዚ ግዜ እዚ ደርማስ ዝኾነ ግደ ተፃዊቱ። ሰለስተ፣ ራብዓይ፣ ሓሙሻይ፣ እቲ ወለዶ እውን ሓደ ሓደ ግዜ ሰለስተ ክንብል ከለና ከማን ዝውሕድ ይመስለኒ ማለት እዩ። እዚ እዩ ፍሉይነቱ ናይ በረኸት። እንታይ እዩ ንዝብል እንድዒ ማለት በረኸት እኮ ዕድመ እዩ ኮሊፍዎ እውን ክንብል ኣይንኽእል ኢና። ሞት እዩ ኮሊፍዎ። ኣብዚ ቀረባ ግዜ ሲ ገና ክራር ኣምፁለይ ገለገለ ዝብለን ነገራት ርኢናዮ ነይርና ማለት እዩ። ስለዚ እዚ ስነ ጥበበኛ እዚ ብሕጂ ብዙሕ ክበሃለሉ ዝግብኦ ዕትብ ኢልካ፣ ስኽን ኢልካ፣ ኣፅኒዕካ እምበር፣ ሕጂ ከም ስምዒትና መፂልና ኢልና ንብለን ነገራት ዝገልፆ ጥራይ እውን ኣይመስለን። እወ፣ ሕጂ እንታይ ድዩ እቲ ዕድሜና ቁሩብ ካብኡ ናብኡ ተረዲእኒ። እወ፣ ሕጂ እንታይ ኣብቲ ግዜ በረኸት ንብል ኣለና እምበር፣ ስታዝ ኣላሚን መፂኡ። ኣነ ስታዝ ኣላሚን ሕጂ ከም ፅቡይ ኣይነበርኩን ብዘይቀልዓለም። ካልእ ዘይተዘመረሉ ዘይበልናሉ ዘለና ሰብ ማለት እዩ። በዓል ኣምለሰት ኣባይ እውን መፂአን እየን ገለ መለ። ሕጂ በረኸት ምስቲ መዓልቱ ንዛረበሉ ስለ ዘለና ገለ እዩ ዓብዪ ኢምፕሬሽን እዩ ዝፈጥረልካ። ምክንያቱ ደቂ ደቁ እዮም ገሊኦም ኣብኡ ዘለዉ። ንሕና ደቂ 23 ገለ ነርና ሽዑ፣ 20 ገለ መለን። ናይ 28፣ 30 ዓመት ተመሊስና ኢና ንዛረብ ዘለና ማለት እዩ። ብተዛማዲ በረኸት ሽዑ ምውዳእ ሱሳታት ገለ እዩ ነይሩ ዝኸውን። ትፅቢት ኣይነበረና ንሕና ናብ ድፍዓት ከምኡ ኢሎም መፂኦም ክገብርዎ። ግን ሓደ ካብቲ ሽዑ ዝተገበረ ዓቢ ነገር እዩ። ከምዚ ዓንተወይ ዝዘከረልኩም ዝብጻይ፣ እቲ ናይ ሓደ ባህግና ግዜ እውን ነይሩ እንድዩ። ኣብ ሓደ ባህግና ገለ ኢና ርኢናዮ። 96፣ 97፣ 98 እዩ ዝኸውን ዘሎ፣ 99። ዓቢ ጽልዋ ነይሩ፣ ዓቢ ጽልዋ፣ ዓቢ ጽልዋ። ብዘይ ቀልዓለም ዓቢ ጽልዋ። ሓይሊ ናይ ስነ ጥበብ ዝኣምን ሰብ ስለ ዝነበረ ኸኣ እዩ። ኣብቲ ጎስጓስ በሎ፣ ኣብቲ ጽንዓት ዝፈጥረልካ ነገር እዩ ገይርዎ በረኸት። ኤኒወይ፣ ንግዚኡ ክበሃል ዝኽእል ስሱ እዩ ዝመስለኒ። ኣነ ካብ ደርፍታቱ ሕጂ ዋላ ኣብዚ ናይ ስነ ጽሑፍ ንህቦ ክላሳት ገለ መለ፣ ሕጂ እውን ድሕሪ መስዋእቱ ዝሰማዕ ነይረ፣ እታ ብስምኩም ደሪፍና ቃኒና ትብል ደርፊ ጥራሕ ኣልዒልካ ስምዓያ እሞ በረኸት ብሃውሪ ከም ዘይደርፍ፣ በረኸት ንድሕሪት ተመሊሱ ነቲ እሱ ዘፍርየሉ ሞያ፣ ነቲ ባህሊ፣ ነቲ ገለ ናይ ምጽናዕ ዓቕሙ እዩ። ኣብኡ ተጠቒሶም ዘለዉ ስነ ጥበበኛታት ኣብ ሓፈሻዊ ፍልጠት ተተምጽኦም ካብኦም ክንደይ ክምልስ ይኽእል ዝኾነ ደርፊ ይፈልጥ እየ፣ ይከታተል እየ ዝብል ሰብ። ሕጂ ንዓይ ሕጂ ምስ ዘካይዶ መጽናዕቲ ናይ ታሪኻታውን ዘመናዊ ሙዚቃ ኤርትራ ገለ ዝብሎ ሕጂ ዓብዪ ክሬዲት እየ ዝህቦ። ንተምሃሮ እውን ክሰምዕዎ እየ ዝገብሮም። ምኽንያቱ ኩሉ ግዜ ኣብ ስነ ጥበብ ንቕድሚት ክትከይድ ተኾንካ ንድሕሪት ተመሊስካ ክትውከስ ክትክእል ኣለካ። ኣብዛ ዓውዲ እዚ፣ ኣብዛ ኣገዳስነት እዚኣ ኸኣ በረኸት ቀንዲ ኣብነት እዩ። ንድሕሪት ተመሊሱ ቅኒታት ኣጽኒዑ፣ ህድመታት፣ ህደማታት ኣጽኒዑ ገለ ዝደርፍ ዝነበረ እዩ። ምናልባት እውን ሓድሽ ወለዶ ካብዚ ክመሃሮ ዘለዎ ነገር እንተሃልዩ ኮይኑ እዚኣ እያ። በረኸት ኣጋጣሚ ክትጠቕስዎ ጸኒሖም፣ እዚ እንዳኸደ ዝገጥም ገለ፣ በረኸት ናይ 24 ሰዓት ኣርቲስት እዩ። ኣብ ኣርት ዝነብር ኩሉ ግዜ ህይወቱ ኣርት እዩ። ኖት ኦንሊ ብቕኒት፣ ብገለ፣ ብኽራር፣ ብገለ ጥራሕ፣ ዋላ ብምሕሳብ፣ ዋላ ብምርኣይ። ንሕና ልወጠን፣ ንሕና ገለ፣ ኣብኡ ዝዘርፎ ዝነበረ ነገራት እሱ ኣሎ። ምናልባት እዚ ጽሒፈላ እውን ነይረ፣ ሕጂ ንእሽተይ ኣብዚኣ ክጠቕሳ ዝደለኻ ምስኣ እንታይ እያ? ነቦይ ግርማይ ከመይ ኢኻ ትገልጾም ገለ ኢለ፣ በረኸት እዚኣ እውን ራብዓይቲ ማለት እዩ፣ ኣየድንቕን እዩ ዝበሃል። ግርማይ ዓርከይ ኢልኒ። ሃገራዊ ጥራሕ ዘይኮነ ኣህጉራዊ ደራፋይ እዩ። ምኽንያቱ እሱ ኢልኒ፣ ኣብ ሱዳን እውን ነቲ ናይ ሃገር ይኹን ካልእ ማሕበራዊ ጣሽ ብዓረብ እዩ ዝደርፎ ነይሩ ገለ ኢልኒ። በረኸት ንባዕሉ ኸኣ ሃገራዊ ጥራሕ ዘይኮነ ኣህጉራዊ ስነ ጥበበኛ እውን እዩ። ብዓረብ ዝደርፎም ደርፍታት፣ ብትግረ ዝደርፎም ደርፍታት፣ ብገለ ዝደርፎም ደርፍታት፣ ብእንግሊሽ እውን ከይተረፈ ዝደርፍ ደርፍታት እዩ። ስለዚ በረኸት መስተውዓሊ፣ ኣጽናዓይ፣ ሓሳባይ፣ ተመራማራይ፣ ንስነ ጥበብ፣ ስነ ጥበብ ዝደልዮ ነገራት ኣማሊኡ ኣብ ዝለዓለ ደረጃ ዝበጽሕ እዩ። ዝኾነ ኣብዚ በረኸት ዝበጽሖ ደረጃ ክበጽሕ ዝደሊ ስነ ጥበበኛ ኸኣ ኣብ ደርፊ ብፍላይ ከኣ ንዛረብ ስለ ዘለና፣ እዚ መገዲ እዚ ክጓዓዞ ከም ዘለዎ ክፈልጥ ክኽእል ኣለዎ። በረኸት ኣብ ስነ ጥበብ ሓጺር መገዲ ዝበሃል ከም ዘየለ መርኣያ እዩ። መርኣያ ጻዕሪ፣ ትግሃት፣ ኣብ መወዳእታ ከኣ ከም ውጽኢቱ ዓወት እዩ። እዚኣ ራህባ፣ እታ ባህር ከም ዝበልኩኹም፣ እዚ ሌጀንድ እዚ ዓለም ምሉእ ርእዩ ዝመጸ ሰብ እዩ። ገለ ከምኡ ዓይነት ክብሪ ዘለዎ ሰብ እንታይ እዩ ክበሃል ዝግብኦ? ንሕና ምስ ተመክሮና፣ ምስ ደረጃና፣ ምስቲ ዝነበረ ኩነታትና እውን ኣይበልናዮን ኣይሃብናዮን ንኸውን። መጺኣ ማለት እዩ። ባህር፣ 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 ባህር ተባሂላ ሕጂ ልምድቲ ኮይና ዘላ ማለት እዩ። ራህባ ኣነ ብኢንተርቪው እውን ሓቲተዮ ዝመለሰለይ፣ ካልእ እውን ድሓር ንሳንዲያጎ ኣብቲ ኣጋጣሚ ስለ ዝነበረ ተወኪሰዮ ኣብ ሓደ ናይ ፕሬዚደንት ዝተረኸበሉ ኣጋጣሚ ናይ ድራር እንግዶት ነይሩ፣ ናይ ቤት ጽሕፈት ፕሬዚደንት ዓመታዊ መደብ። ኣብኡ ተራኺቦም፣ ኣብኡ ተራኺቦም፣ በረኸት ዓመታዊ ኣብኡ ይዕደም እዩ። ሳንዲያጎ እውን ኣብኡ ነይሩ፣ ፕሬዚደንት ከኣ ባዕሉ ነይሩ ማለት እዩ። ስለዚ ሳንዲያጎ ዝበለኒ እንታይ እዩ? ንበረኸት ራእሲ ሃገራዊ ባህሊ ኢሉ ከላልዮ ፕሬዚደንት ከም ዝሓበሮ ማለት እዩ። ፕሬዚደንት ንበረኸት ንባዕሉ ከኣ ራእሲ ሃገራዊ ባህሊ ኢኻ ከም ዝበሎ ማለት እዩ። እዚኣ ከኣ ባዕሉ በረኸት ከኣ ኢሉኒ። እዚአን ክልቲኤን ብጭብጢ ኣነ ዘረጋገጽኩወን እየን ማለት እዩ። ሕጂ ፈለማ እቲ ንበረኸት ከም ዝበልኩኹም ሰብ ብዓቕሙ ስለ ዝርዳእካ ብዓቕምና ብጌጋታት ብዙሕ ስለ ዝተረዳእና እምበር እዚ ዝዓበየ ሰብ ኣይኮነን። ናይ ብሓቂ በረኸት ራእሲ ሃገራዊ ባህልና እዩ። እዚ ምግባርና ኸኣ ንዓና ዓቢ ጸጋ እዩ። ንበረኸት ዋላ ሓደ ኣይኮነን። በረኸት ሒዝዎ ዝኸይድ ነገር የለን። ንዓና ግን ኣብዚ ባህልና ዓቢ ኣበርክቶ ዝገበረ፣ ብግብሪ ዝሰርሐ ሰብ ስለ ዝኾነ፣ ራእሲ ሃገራዊ ባህሊ ምባል ጥራሕ ነቲ ስጋዕ ሕጂ ዝኸዶ ክገልጾ ክእል ይኸውን። ነቲ ሕጂ ንሕና ብድሕሪ እዚ ኣብ ዕቱብ ምስትውዓል ክንብሎ ንኽእል፣ ግን ልዕሊ እዚ ክበሃሎ ዝግብኦ እዩ። እቲ ኣጋጣሚ ግን ኣነ ስጋዕ ዝፈልጣ እዚኣ እያ ማለት እዩ። ከም ተመራማሪ ታሪኽ ዝያዳ እብርህ ተብላ መልእኽቲ እውን ክትኮነና ንዓና ትምህርቲ ስለ ዝኾነ፣ በረኸት ምሂርና ዝሓለፈ ነገር ኣሎ። ኣይነድንቕን ኢና። ብብዙሕ ነገር፣ ብርግጽ፣ ብርግጽ፣ ብርግጽ። ጸሓፋይ ክኸውን ይኽእል፣ ደራሳይ ክኸውን፣ ብብዙሕ ነገር፣ ወላ ነዊሕ ዓመታት ሓደ ሞያ ዝሰርሐ፣ ክድነቑ ዝግብኦም ብዙሓት ሌጀንድስ ኣለዉና። ኣይነድንቖምን ኢና እሞ፣ ባዕሉ ኢኒሼቲቭ ወሲዱ እዩ ኣብ ነብሱ ኣድኒቑና። ካብዚ እንታይ ኢና ክንመሃር? እንታይ ናይ ባህሊ ለውጢ ኢና ክንምጽእ? ክልተ ነገር። ሓደ፣ እዚ ኣነ ተመራማሪ ታሪኽ ኣይኮንኩን። ማለትሲ፣ ነዚ ብገለ ኣጋጣሚ ኣብቲ መጽናዕቲ ናይ ያታውን ዘመናውን ደርፍታት ትግርኛ ይሰርሕ ኣለኹ። ምስኡ ዝተተሓዘ ጽሑፋት ከኣ ኣብ ምብርካት ጀሚረ ኣለኹ ማለት እዩ። ተመራማሪ ታሪኽ ገለ መለ ገለ ካልእ ዓቢ ነገር ከየምጽእ። ኣድነቕቲ ኣይኮንናን። ማለትሲ፣ እቲ ካልእ ማለት ተኣሽሙ ከየምጽኣልና እምበር፣ በረኸት መርኣያ እዩ። ንዓይ እዚ እንታይ ኢኻ ትብሎ? ህያው ኣብነት እዩ በረኸት። ናይ ክኾኖ ዝደሊ ዝኸውን ሰብ እዩ በረኸት። ኣብ ህይወት ኣቦይ ግርማይ ሓደ ካብኦም እዮም። እቲ ዘመሳስሎም እውን እሱ ይመስለኒ። ዝደልይዎ ዝገብሩ ሰባት እዮም እዞም ሰባት እዚኦም። በረኸት ከኣ ምስቲ ዘለዎ፣ ምስቲ ተመክሮ፣ ምስቲ ኤክስፖዠሩ ክኸውን ይኽእል። እዚ ንዓና ዓቢ ዝመስለና ነገር ክብል ከሎ፣ ከምዚ ዝንየት ዘሎ፣ ዝሕበን ዘሎ፣ ዝምካሕ ዘሎ ገለ እዩ ዝመስለና። ኣየድነቕናዮን። ብዘይቀልዓለም ከምቲ ዝግባእ ኣየኽበርናዮን። እዚ ከዓ ዓቕምና እዩ። በቃ ዓቕምና ስለ ዝነበረ እዩ። እዝግሄር ይሃቦ፣ እሱ ከዓ ክወርድ ክኢሉ እዩ። እሱ ወሪዱ ሰሪሑ ተረዲእዎ ሒዝና ክድይብ ከም ዘለዎ ካብ ሕማቕ ኣረዳድኣ ዝመፀ ኣይኮነን። ግን እንታይ ኢና ንመሃር ሕጂ? ከምዚኦም ዓይነት ሰባት ወዲ ገብሩ ምስ ሞተሲ ተራኺብና ነይርና፣ ብጣዕሚ ሓዚኑ። ቅድሚ ሞቱ እውን ብዛዕባ ኣበይ ግርማይ ክሓቶ ከለኹ ድዩ ገለ ንወዲ ገብሩ ኣድኒቑ ዝበለኒ ነገር ነይራ። ሕጂ ክዝክራ ዘይክእል፣ ምናልባት ሪከርድ ገይራ ትህሉ ኣብ ገለ ሪከርድ፣ ግን ንወዲ ገብሩ ከዓ ኣድኒቑ ኣይፀግቦን እዩ። ሶ ኣነ በረኸት ብእዝነይ ሓሙሽተ ሽዱሽተ ሰባት ከድንቕ ርእየ እየ። ንሕና ኸ ንበረኸት እንታይ ኢና ነድንቆ እዩ ሕጂ? ሕጂ ካብ ወለዶ ናብ ወለዶ ክፈላለ ክእል ይኸውን። ብዘይቀልዓለም ብግብሪ እቲ ናይ 60ታት 70ታት ወለዶ ንበረኸት ማለት ሲ እቲ ካልኣይ ዘይብሉ ከም ዝበልኩኹም መልክዑ ወሲኹ እውን ገለ ዝገልፆ እዩ ነይሩ። እቲ ደሓር ምስ መድረኽ ምስ ገለ ምስ ግዜ ዝመፀ ምስ ናይ ሜድያ ዕብለላ ገለ ዝመፀ ፀገማት እውን ነይሩ። ሕጂ ኸ ኣብዚ በፂሕና ኣለና። ሰብ ብህይወት ከሎ ክድነቅ ክኽእል ኣለዎ፣ ክኸብር ክኽእል ኣለዎ፣ ኣፍልጦ ክወሃቦ ክኽእል ኣለዎ። ንዕኡ ኸ ኣይኮነን። ኣነ እዚኣ ብዙሕ ግዜ እየ ዝብላ። ንዕኡ ኣይኮነን። ንበረኸት እዚ ኩሉ ዝብሎ ዘለኹ ዋላ ሓዲኡ ኣይኮነን። ንመን እዩ? ነቶም ካልኦት ኣሰር በረኸት ክስዕቡ ዝኽእሉ፣ ነቲ ሃገራዊ ስነ ጥበብ፣ ነቲ ሃገራዊ ያታ ከምኡ ጌርካ እንተ ደኣ ፍሑሕታ ፈጢርካሉ፣ ከምኡ ጌርካ እንተ ደኣ ኣድሚቕካዮ፣ እቲ ካልእ ወለዶ ኸኣ ኣብ ልዕሊኡ ደይቡ፣ እቲ ሃገር ብስነ ጥበቡ ብባህሉ ይኾርዕ፣ ይሕበን፣ ብኡ መንፅር ይህነፅ፣ ይግለፅ ማለት እዩ። ይዓቢ ኸኣ መወዳእታ። እዚ ስነ ጥበብ ንብሎ ኣዝዩ ረቂቕ ሓይሊ እዩ። እንጂ በረኸት ሓደ መርኣያ ናቱ እዩ። ስለዚ ንበረኸት ከነድንቕ ከለና፣ ንበረኸት ከነመጉስ ከለና፣ ንበረኸት ዋላ ሓንቲ ኣይኮነን፣ ወይ ከዓ ሓደ ውሑድ ነገር ጥራሕ። እቲ ዓቢ ነገር ንዓና ነቶም ኣድነቕቱ፣ ንዓና ነቶም ወለዶታት፣ ነቲ ዝተርፍ ሕብረተሰብ እዩ። እዚኣ ክትርዳእና ክትክእል ኣለዋ። ብፍላይ ኣብ ስነ ጥበብና ኢና ንዛረብ ዘለና፣ ግን ኣብቲ ካልእ ዓውድታት እውን ከምኡ ኣፍልጦ ምሃብ ዝመስልዎ ነገር የለን። ኣብ ውድቀት መዛዘሚ ክትኮነና ጦብላሕታ ትፈጥረልካ ትፈትዋ ናይ በረኸት ደርፊ እዚኣ ንዓይ ከባድ እያ፣ እዚኣ ሕቶ እዚኣ። ከም ዝበልኩኹም እዩ። ሕጂ ድሕሪ መስዋእቱ ሲ ወይ ለብዚ እዞም ፆት እዮም ውልዓሎም ነይረ ገለ። ዘዝተወልዐ ደርፊ ናይ በረኸት እየ ኣነ ዘድንቖ። ዘዝተወልዐ ደርፊ ናይ በረኸት እየ ዘድንቕ። ኣዕዋፍ ክራማት ተልካኒ ምስ ኣዕዋፍ ክራማት፣ መለይ ተልካኒ ገለ፣ ኣታ ንዑናይ እንዶ፣ ንሳ ሕጂ ደስ ክትብለኒ መዓት እያ። ትንዕናይ እንዶ፣ ትንዕናየ መገዲ ዓድና ገለ ትብል እዚ ዜምኡ መልእኽቱ ብፍላይ ኣብቲ ግዜኡ ገለ። ሕጂ እዚኣ ክምልሳ ንዓይ ማለት ትኸብደኒ ነገር እያ። ኣነ በረኸት ዝተወልዐ መለይ ተምፂኻለይ መለይ ክብለካ እየ ገለ መለ። ኩሉ ዋላ እዚ ድሕሪ ናፅነት ዝተደረፈ። ሕጂ የኸብደኒ። ንኣብነት ሲ ምስ ገለ ምስቲ መፅናዕቲ ስለተሓዛ ብስምኩም ደሪፍና ደሪስና ገለ መለ። ከም ሂስትሪ ክገልፆ ከለኹ ሓንቲ ምስጠኒ እያ ክብለካ ፀኒሐ። ሕጂ ከምዚ ዝመፀ ተትውልዓለይ ዝኾነ ደርፊ ሲ ኣነስ ምስኣ እየ ዝብል፣ ነተን ካልኦት ንግዜ የፅንሐን ማለት እዩ። ሕጂ ክሳዕ ክንዲ እዩ በረኸት ሲ ደርፊ ፈሊኻ ከተድንቖ ዘሸግር ደርፊ እዩ። ኣብኡ ኸ እንታይ ኢና ንመሃር ማለት እዩ? ገለ ደረፍቲ ሕጂ ኣብ ሓንቲ፣ ኣብ ሓደ ሸሞንተ፣ ትሽዓተ፣ 10 ሓንቲ ብልፅቲ ገለ በረኸት ከምኡ ዝብል ሰብ ኣይመስልን። ነፍሲ ወከፍ ደርፉ ማዕረ ዝሃልከላ፣ ዝፅዕረላ፣ ዝደኽመላ ይመስለኒ። ካባይ ንላዕሊ መሳርሕቲ ክምስክርዎ ይኽእሉ እዮም። ሓደ ግዜ ካሕሳይ በርሀ ነዚኣ ኣቐዲሙ ዝብፃይ ዝበለካ እንዳኸደ ዝደርስ እንዳገለ ዝብላ ከምኡ ብል ነይሩ። ካሕሳይ በርሀ ገለ ዝወፀት ጀርመን ገለ ዑደት ከይዶም ሲ ኩላታ ሰብ ዓዲ ክትርኢ ገለ ከይዳ በረኸት እትው ኢሉ ጥሪን ጥሪን ናብ ምባል ትሬን ናብ ምግባር ኣትዩ። እዚ 50 ዓመት ምስ ስነ ጥበብ ዝፀንሐ ሰብ፣ ነታ ግዜ ከይከስራ ትሬኒንግ እንዳገበረ እንታይ ኢኻ ትመሃር ካብዚ? ስነ ጥበበኛ መዓልታዊ ተማሃራይ ምዃኑ፣ ስነ ጥበበኛ ናይ ህይወት ምሉእ ተማሃራይ ምዃኑ፣ ስነ ጥበበኛ ዓጊቡ ሩፍ ከም ዘይብል ገለ መለ። ምስዚ ዝተተሓሓዘ ብዙሕ እንዲ ክዝረብ፣ ብዙሕ እንዲ ክበሃል። ሕጂ ምስዚ ኣጋጣሚ እዚ ምስ መስዋእቱ ግን ከምዚ ዓይነት ሰብ፣ ከምዚ ዓይነት ረዚን ሃገራዊ ስለ ዝኸሰርና፣ ሰብ ክመውት ባህርያዊ እዩ። ባይዘ እዚ ሞት በረኸት ከሕዝነና ኣይኮነን ዝግብኦ። ዕምሪ ወዲ ሰብ ኩሉ ሻዕ ደረት ኣለዎ። ንክንድዚ ዓመታት ጸኒሑ ክንድዚ ዝኣክል ከፍርየልና ስለ ዝኸኣለ ግን ክብሪ ይሃቦ። ኣምላኽ ብሰማይ ኣብ ገነቱ ይቀበሎ። ንሕና እቶም ተሪፍና ዘለና ወለዶ ንገብሮ ነገር እዩ ሕጂ ዘገድስ። ምእንቲ ንዓና ክሕሸና ከዓ ማለት እዩ። እዚ ዘመስግን ንስኻትኩም እውን ተገዲስኩም ነዚ ዝርካቡ ላህመታዊ ክኸውን ዝኽእል ኣፍልጦ እዩ። በዚ ኣጋጣሚ መስዋእቲ ናይ ኣርካን ስነ ጥበበኛ በረኸት መንግስተኣብ ከካፍል ግዜ ሂብኩም ስለ ዝመጻኹምኒ ንስድራ ቤት ጽንዓት ይሃብ። ንኣድናቒ በረኸት ብሓፈሻ ነቲ ስነ ጥበብ ኤርትራዊ ንኹሉ ኤርትራዊ ክትብሎ እውን ትኽእል ኢኻ። ጽንዓት ይሃብ። ደጊመ መንግስተ ሰማያት የዋርሶ ንበረኸት። የቐንየለይ። ኣጋጣሚ ቅድሚ ዳይሬክት ናብቲ ሕቶ ምእታወይሲ፣ እዘን ክልተ መዓልቲ ኣስመራ ክሪኣ ጸኒሐ። ሕጂ ከዓኒ ካብ ንግሆ ሒዘ ናብዚ ክመጽእ ከለኹ ናብ ስርሐይሲ ብማእኸል ከተማ እየ መፅየ። ሰብ የለን ዳርጋ ፅምፅም ኢሉ። ሕጅስ ካብ ምንታይ ኮን ይኸውን? ኣነ ከዓ ቀዲመ ምስ ክከታተሎ ስለ ዝፀናሕኩ እዚ ዕረፍቲ ወይ ከዓ መስዋእቲ ናይ በረኸት ምስኡ ተኣሳሲረ። እምቧእ፣ ሎሚ ዕድመ ኣኺሉ፣ ዕድመ ፀጊቡ ክንብል ዋላ እኳ ንኽእል ተኾንና፣ ንሕና ከይፀገብናዮ ዝተፈለየና ሰብ፣ ሰብ ጥራይ እውን ክንብሎ ኣይንኽእልን። ሃጓፍ ኣብ መንነት እየ ክብሎ ኣነ። ምኽንያት ንመንነት ዓጢቑ ዝተጋደለ፣ ዘጋደለ፣ ወለዶታት ዘራኸበ፣ ብሓይሊ ብረት ወይ ከዓ ብጠበንጃ ጥራይ ዘይኮነ ከዓኒ በቲ ረቂቕ፣ ኣብዚ ግዜ እዚ ኣገዳሲ ኢለ ክገልፆ ዝኽእል ወይ እውን ኩሉ ሰብ እውን ዝሰማማዓሉ ጥበብ እዩ። ዝኾነ ሰውራታት ንርኢ ኢና፣ ኣንቢብና ኣለና። ሰውራታት ናይ ኤርትራ ሕልፊ ኣለዎ፣ ግን ብብረት ጥራይ ዝመፀ ኣይኮነን። ማዕር እዩ። ብዕጥቂ ናይዚ ከምዚኦም ዝኣመሰሉ ኣርካናት እዩ። ስለዚ ኣብቲ ጦብላሕታ ተልካ ንዓይ ምናልባት ኣተዓባባይ ካብዚኦም ቀዲሞም ዝፀንሑ ሰባት ዝተፈለየ ክኸውን ይኽእል እዩ። ኣብ በረኻ ይዓበየ፣ ኣብኡ ከዓ ዝፈልጦ ሸሪጥ ናስትሮ ዝነበረሉ እዋናት ማለት እዩ። ናስትሮ ኣብቲ እዋን እቲ ወይ ካሴት ኢና ንብሎ ኣብቲ ደሓር እዋን፣ ቀሊል ኣይኮነን ክትረኽቦ። ረኺብካ እውን ኣበይ ትሰምዖ እውን ካልእ ነገር እዩ። ግን ኣጋጣሚታት ኮይኑ፣ እቲ ዕድላት ረኺበ ስለ ዝነበርኩ፣ እቶም ዝሰምዖም ዝነበርኩ ናይ በረኸት እዮም ነይሮም፣ ናይ ቀደም ደርፍታቱ ማለት እዩ። ድሕሪኡ ግን፣ ካብቲ ሓደ ነቲ ሓደ ከተወዳድሮ ከቢድ ዋላ እኳ ተኾነ፣ ድሕሪ ናጽነት ሓደ ባህግና ትበሃል ጉጅለ ባህሊ ቆይማ፣ ንሱ ምስ ካልኦት ብጾቱ ንዕኡ ዝያዳ ስለ ንዝክር ዘለና ንዕኡ ክንብል ኢና ሕጂ፣ እምበር ነይሮም እዮም። በዓል ባርያ እዞም ካልኦት ኣለውና ንብሎም ዓበይቲ ኣፍረይትን ዕጡቓት ናይ ጥበብን ምስኦም ኮይኑ ዝሰርሖ ዝነበረ እታ ንሕና ትብል ማሕልፎ ኣለዋ። ብኩሉ ነገር ስለ ዝደርፋ ንሕና ሃገር ኢሉ we are the nation ከዓ ይብል። ንሕና ወጠን እናበለ ክኸይድ ከሎ ዋ ካብቶም ካልኦት ክብል ጽቡቕ ኣይኮነን። ኩሎም ማዕረ ዝኾነ ሓለፋ ዘለዎም መልእኽታት ዘለዎ ዘዕጥቕ፣ ዘጋድል፣ ዘተስእ ዋላ እውን ድንስ ኢልካ ወይ ከዓ ተዓንቂፍካ ሓፍ ዘብሉኻ ብዙሓት ቅኔታት ዝገበረ እዩ። ዜማታት ዝሰርሐ እዩ። ኮምፖዝ ዝገበረ እዩ ወይ ከዓ ዝወረበ እዩ እውን። ወራባ እዩ። ኣወሃሃዲ እዩ። ተዘይተጋግየ በረኸት ናቱ ሙዚቃ ቤት ሾፕ ዘለዎ እዩ ወይ ከዓ ድኳን ዘለዎ እዩ። ማዕረ ክንደይ ነቲ ጥበብ ዋላ እውን ካብታ ንእሽተይ ንሱ ራን ክገብራ ዝኽእል ወይ ከዓ ከካይዳ ዝኽእል ትካልስ ማዕረ ክንደይ ለጊቡ ከምቶም ዝወለዶም ደቁ ልክዕ ማዕሪኡ እናኣለየ ዝመጽእ ንመንነቱ ከጉልሕ ወይ ከዓ ነዛ ሃገራዊ መንነት እዚ ከንጸባርቕ ዝተፈጥረ ሰብ እዩ። እዚ ለጥራይ ንሕጂ ክሓልፎ ወይ ከዓ እዚ ኩሉ ነገር ክገብር ዝኸኣለ ኣነ ከምዚ ዕሙቕ ኢለ ገለ ክሪኦ ከለኹ ዋላ ብዙሕ ፈልየ ንዕኡ መጽናዕቲ ኣየካየድሲ ክመስለኒ ከሎ ወይ ከዓ ክርዳእኒ ከሎ ግን ዝያዳ ሓይሉ ኣብ ኣስተብህሎ ወይ ከዓ እንታይ ንብሎ በቲ ካልእ ኦብዘርቬሽን፣ ብጣዕሚ ኦብዘርቨንት እዩ። ነገራት ተዓዚቡ ተመልኪቱ መጽናዕቲ ገይሩ ደቂቕ ነገራት ፈልዩ ኣልዩ ዘብቅዕ እዩ። ህይወት ገብረሉ ማለት እዩ። ላይፍለስ ዝኾኑ ብዙሓት ህይወት ዘይብሎም ነገራት ግን ህይወት ሰኺዑ ዘተስኦም ብዙሓት ደርፍታት ኣለዉ። ከም በዓል እዘን ኣዕዋፍ ክራማት ኢሉ ዝደርፈን ተመሊሰን ዶ ሳሕል ዝገይሻ እናበለ ክጉርር ከሎ ወይ ከዓ ክዝይም ከሎ ኣብኡ ዘሎ ከም ንፍቕሪ ድዩ ወይስ ንኻልእ መልእኽቲ ድዩ ነቲ ዘሰማዓይ ይምልከት። ግን ንዓይ ዝህበኒ ተመስጦ ጦብላሕታ ኪኖ ዝኾነ ነገር እዩ ክገልጾ ዘይክእል እዩ። ምዃኑ እዚ ኩሉ ሕጂ ስኢናዮ ስለ ዘለና ወይ እውን ተፈሊና ስለ ዘሎ ልክዕ ከነምጽኦ ኣይንኽእልን። ኣብ ስምዒታት፣ ኣብ ምፍርራቕ ስምዒታት ስለ ዘለና ማለት እዩ። እምበር ንሱ ዘይብሎ ነገር የለን። ልዕሊ ኩሉ በዓል ንድሕሪት ተመሊሱ ናብቲ ቦታ ገይሹ ነቲ ታሪኽ ናይቲ ቀደም ኣሊሹ ወይ ከዓ ረኺቡ ፈጢሩ በዓል እዚ ኣጎናይ ዝበሃል፣ ነዚ ህዝቢ እዚ፣ እዚ እዩ ባህልኻ፣ እዚ እዩ ኣመጻጽኣኻ፣ በዚ ኢኻ መጺእኻ ክብሎ ከሎ፣ ምስኡ ዘካይዶ እቲ ብምሉኡ ኣልባሳት፣ ባክ ቱ ሂስትሪ ሞ፣ ከምዚ እዩ እምበኣር ነይሩ ኢልካ፣ ህይወትካ ትፍትሸሉ ወይ ከዓ መንነትካ ትረኽበሉ ደርፍታት ዘፍረየ እኮ እዩ በረኸት። ጠበንጃን ድምፅን ሒዙ ላዕልን ታሕትን ዝበለ እዩ በረኸት። ስለዚ ብዙሕ ሕጂ ክንብሎ ዘይንኽእል ወይ እውን ምስ ኩሉ ዘለናዮ ኣጋጣሚታት ወይ ክስተት ክፈራረቐና ዝኽእል ክነትርፎ ወይ ከዓ ክተርፈና ዝኽእል ብዙሕ ነገራት ኣሎ። ግን በረኸት እቲ ዘይተባህለሉ፣ ብዙሕ ዝበለ ግን ከዓኒ ንሕና ብዙሕ ዘይበልናሉ፣ ኣርካን ናይዚ ዓድና እዩ። ኣብዚ ኮኒ ዝያዳ ኣነ ኣብ ካልእ፣ ዋላ እኮ ምስ ናተይ ዓውዲ ዝተኣሳሰሩ ብዙሕ ነገራት እንተሃለዎ ኮይኑ ዕድል ኣይገበርኩን፣ ዕድል ኣይገበርኩን ፊት ንፊት ክንራኸብ። ወል ብኣካል ተራኺብና ኣይንፈልጥና ይብልኒ፣ ካብቲ ድፍዓታት ሒዝካ ማለት እዩ። ዋላ እውን እቲ ጉጅለ ባህሊ ሓደ ባህግና ቆይሙ ኣብ ፈቐዶ ከተማታት እናዘረ ከሎ ንኣሽቱ ቆልዑ ኮይና ንዕኡ ብኣካል ዝረኣናሉ ቀው ኢልና እንታይ ይመስል? ምኽንያቱ እቲ ዘለዎ ሂዝ ሶ ማስኪላር ገለ ኣዝዩ ዓቢ ብዘይካ እቲ ኣቀራርጽኡ ዋላ እቲ ጥበብ እዩ። ዋላ እቲ ዘለዎ እንታይ ኢኻ ትብሎ ረዚን እዩ። ሕጂ እቲ ጦብላሕታ ኣሎ። ደሓር ከኣ ኣብ ድፋዓት መጺኡ ከኣኒ ንሕና እውን ዕድመና ኣርኪቡ ናብቲ ኣጋጣሚታት ናይ ወራራት ምስ ኣርከብና ኣብኡ እውን መጺኡ ዝብሎ ዝነበረ ወይ ከኣ ዝደርፎ ዝነበረ ምስ ካልኦት በዓል ስታዝ ኣትሒዝካ ብዙሓት ብጾቱ። ሕጂ ነዚኦም ብምርኣይ ጥራይ ተዘይኮይኑ ብኣካል ምስኡ እቲ ክገብሮ ዝኸኣለን ክገብሮ ፈቲኑ ግን ከኣ ግዜ ዘርከቦን ነገራት ዕድል ኣይረኸብኩን ኣለኹ። ግን ሕጂ እዩ ማይ ሓለፎን ዝብል ኣነ። ሕጂ እውን እቲ ክጽሕፍ ዝኽእል፣ እቲ ከበርክት ዝኽእል፣ እቲ ክነግር ዝኽእል በቲ ዓውዲ ሒዝናዮ ዘለና ወይ እውን እቲ ከምኡ ዓይነት ተመስጦ ዘለዎ ሰብ ክገብረሉ ይኽእል እዩ። ኩሉ ድሉው እዩ። ኣጋጣሚ እውን ክብል ጸኒሑ ዘመንፈስ ብዙሕ ነገር ምስኡ ከም ዝኸደ፣ ተስፋ ከዓ ንገብር። ናቱ ስራሕ ማለት ናይዚ ዓዲ ስራሕ፣ ናይዚ ሃገር ስራሕ፣ ናይዚ ህዝቢ ስራሕ እዩ። ስለዚ ነዚ ሓሲብና ኩላህና እቲኦም ዓቕሚ ዘለዎ በብዝጥዕሞን በብዝኽእሎን መዳያት፣ ላዕልን ታሕትን ኢሉ ሓደ፣ ክንድቲ ዝገደፎ ዋላ ኣይኹን ግን፣ ንሕና ከዓ ክንገብረሉ ዘለና ነገር ክንገብር ከም ዘለና እየ ከዘኻኽር ዝኽእል። ሕጂ፣ በረኸት ከም ገጣማይ ወይ ከዓ ናይ ደርፊ ግጥሚ እንድሕር ደኣ ርኢናዮ ማለት እዩ። ብዙሕ ከተዛርበና ትኽእል ሓንቲ ኩሉ የዛርበካ እዩ። ብዙሕ ጽባቐታት ኣለዎ። ግን እስኪ ከም መረዳድኢ ገለ ክትኮነና ሲ ኣብዚ ኣላ ሓንቲ ብስምኩም ትብል ብዙሕ ነቲ ታሪኽ ናይቲ ሙዚቃ ኤርትራ እውን ይትንክፍ ስለ ዝኾነ ሕጂ ኣብቲ ቀዳመይቲ፣ ማይ ቤት ዘሎ ነገራት ብስምኩም ደሪስና ቃኒና ደሪፍና ገና ከሎ ሰውራ ብዙሕ ከይሰጎመ ግጥምናን ዜማናን እንድዩ ዝቐደመ ከም ሓያል ክረምቲ ዘሰንዮ ግመ ነጋሪት ድምጽና ጀጋኑ ምስ ዓደመ ትንቢታዊ ቃልና እንቋዕ ተተርጎመ። ከምዚ እዩ ዝብል። ኣብዚ ዘሎ እቲ ቴክኒካዊ ኣቃውማ ናይቲ ግጥምታቱ እንታይ ይብሉ ነይሮም? ንእሽተይ ከለኹ ኣብ ደቀ ምሓሪ ኣብ ጆኮ እየ ዝረኽቦ ንመጀመርታ ግዜ ንበረኸት ምስ ካልኦት ጉጅለ ባህሊ ሓደ ባህግና ማለት እዩ። ክላለዮ ከሎ እቲ መራሒ መደብ ሲ እቲ እንዳኸደ ወይ እውን ኩሉ ኣክቲቪቲ ወይ ከዓ ንጥፈታት እናካየደ ከሎስ ማዕረ ማዕሪኡ ዝገጥም እዩ ዝብለና። እንታይ ዓይነት ግጥምታት እዩ ዝገጥም? እሱ እዩ። ሕጂ ኣብዚ ኮፍ ኢሉ እውን ትሪኦ ኢኻ። እቲ በቲ ናህና ሳይንስ ወይ ክነፅንዖ ከለና ኣሊትሬሽን፣ ኣሶናንስ፣ ኮንሶናንስ ገለ ኢልና ክንዘራረበሉ ንኽእል ኢና። ኣብዚ ሕጂ ኮፍ ኢሎም ኣለዉ። ኣይሽገርን እዩ። ንሓንቲ ንዓታ ንምምፃእ ኣይኮነን ዝሓስብ። ዳብል ራይም ዝሃርም እዩ ወይ ከዓ ማንታ ህርመት እናሃረመ ዝኸይድ እዩ። ብዘይካ እቲ ናዕታ ድማ ረምታ ዝሃርም፣ ኢልዎ ኣሎ። ደሪስና፣ ቃኒና፣ ደሪፍና፣ ገና ከሎ ሰውራ ብዙሕ ከይሰጎመ ግጥምናን ዜማናን እንድዩ ዝቐደመ። ሕጂ እቲኦም፣ ዝሃርሙ ዘለዉ፣ ኣብ መወዳእታ ዝሃርሙ ዘለዉ ድምፅታት ኣላጊብካ ክትሪኦም ከለኻ ልክዕ ዳብል ራይም እናሃረመ ዝኸይድ እዩ። ንሱ ጥራይ ኣይኮነን፣ ኣብ ማእኸል ከይተረፈ እውን እናሃረመ ዝኸይድ እዩ። ስለዚ ብምሉኦም ሓደ ሓደ ግዜ እንታይ ንብል ነርና ምስ ኣሕዋት ተኣኪብና ክንዕልል ከለና ሲ ትግርኛ ብነብሱ ሲ ግጥሚ ድዩ? ናይ በረኸት ምስ ረኣና ኢና ከምኡ ንብል። ብምሉኡ ሲ ግጥሚ እዩ፣ እቶም ቃላት ከይተረፉስ ግጥምታት እዮም ናይ ትግርኛ፣ ወይ ከዓ ግጥሚ ንክኾኑስ ዝጠዓሙ። ሕጂ ብልጫ ናይቲ ቋንቋ እውን ዘርእየና እዩ ማለት እዩ። እዚ በረኸት ዘርኣየና ወይ ከዓ ክንህይሶ ከለና፣ ክንፍትሾ ከለና ሲ እቲ ጽባቐታት ናይቲ ግጥምታቱ ምስቲ መልእኽታቱ ለጊቡ ዘርእየካ ዓይነት ኣርካን ስነ ጥበበኛ እዩ። መን ኢኻ ትብሎ? በረኸት መንግስተኣብ ማለት እዩ። ሕጂ እቲኦም ኣብኡ ዘለዉ ውካለታት ከዓ ካልእ ሰብ ኣነ ከየቃጥኖ ግመ እንታይ ምዃኑ፣ እንታይ ይውክል ይኸውን፣ እቲ ትንቢታዊ ቃልና እንቋዕ ተተርጎመ ክብል ከሎ እንታይ ነይሩ ትቕድም፣ ንታሪክ ይመልሰካ፣ ንድሕሪት ይጎሰካ። ሶ ድሕሪት ከይፈለጥካ ከዓ ንቕድሚት ስለ ዘይክየድ፣ እዚ እውን ዘእምት ዓይነት ጸሓፋይ ምዃኑ ወይ እውን ካብ ገጣማይ ጥራይሲ ኪንኡ ዓይነት ምዃኑ ዝያዳ ይነግረና። ካልኦት እውን ኣለዉ፣ ማዕረ ማዕረ እዩ። ብምልኦም እቶም ዓንተቦይ ክንብሎም ዝጸናሕና፣ ንሕና ሃገር፣ we are the nation ገለ ክብል ከሎ እውን ኣብዚ ንኩሉ ዓይነት ሰማዓይ ክሕዞ ከም ዝኽእል እዩ ገይሩ። እዚ ዓይነት ሪፒቲሽንስ እናተጠቕመ ወይ ከዓ ኣዝዮም ሁክ ዝኾኑ ነገራት ወይ ከዓ ጠልጠል ከብልዎ ዝኽእሉ፣ ክስሕዝዎ ዝኽእሉ፣ እዝኒ ክስሕብ ዝኽእል ነገራት እናሰርሐ ዝመፀን ድምፂ ዘውፅአን በረኸት መንግስተኣብ ከመይ ኣርካን ኣይንብሎን። ብዓይኒ ዓድና ጥራይ ክንሪኦ የብልናን። ካብኡ ዝሰገረ ናይ ከምቲ ዓንተወይ እውን ዝተባህለ ኣህግራዊ ዝኾነ ስነ ጥበበኛ እዩ። ዝያዳ ንበረኸት ክገልፅዎ ዝኽእሉ ኢለ ዝኣምነሎም እቶም ኣብቲ እዋን እቲ ዝነበሩ፣ ኣብ ዝተፈላለዩ ኣጋጣሚታት ናይ ታሪክ እውን ዝረኸብዎ ኢትዮጵያውያን እውን ነዚ ዝኽሕድዎ ኣይመስለንን እዩ። ዝያዳ እቲኦም ንሕና እዞም ንኣሽቱ ዘለና እቲኦም ምስኦም ዝሰርሑ ዝነበሩ ብህይወት ዘለዉ ክሳብ ሕጂ ዝያዳ ንበረኸት ዓብዪ ክስታይ ክህቦ ሪፍሌክሽንስ ክፈጥሩሉ ዝኽእሉ ኢለ እየ ዝኣምን። በረኸት መንግስተኣብ ብዕድመ ክንሪኦ ከለና ሒደት ኣይገበረን ሰባት ኢና እሞ 89 ንዓና ግን ሒደት እዩ፣ ንእሽቶ እዩ ንዓና በረኸት። ብዙሕ ነገር እውን ንጽበ ኢና፣ ስሱዓት ስለ ዝኾንና ሰባት ክንከውን ንኽእል ኢና። ግን ከምኡ ጥራይ ኣይኮነን። ነቲ መንነት ሒዙ ዝጋደል ዝነበረ ሰብ ምዃኑ፣ ኣብ ፈቆዶ ኣብ ነፍሲ ወከፍ ስቴጅ ደይቡ ሽራራ ገይሩ ክሰርሕ እንከሎ እንታይ መልእኽቲ እዩ ዘሕልፍ ዘሎ? ኣብዛ ጫውጫውን ሸበድበድን ዝመዝሃ ዓለም ሎሚ ከምዚ ዓይነት መንነት ዘንጸባርቕ ንሱ ኣሎ። ካልእ እውን ምናልባት ንዕኡ ክሳይ ከይገብር ይኽእል ምዃኑ፣ ግን ወዲ ሸኽ ትሪኦ ኢኻ። ነታ ናቱ ኣብታ ባህሉ ዓቂቡ ዝኸይድ እዩ። ስለዚ ከምዚኦም እዮም እዚኦም ስነ ጥበበኛታት ናይዚ ዓድና ንባህሎም ዝያዳ ዘጉልሑ እዮም። እዚ ኢኻ ዘድልየካ። ካልእ ኲናት ናይዚ ዘለናዮ ዘመን ብኸመይ ጌርካ ኢኻ ትስዕሮ ከዓ እዚ እዩ። ዲኮሎናይዝ ክትገብሮ ኣለካ እቲ ማይንድ ወይ ከዓ እቲ ኣተሓሳስባታት ናይ ዘሎ ወራር ናይ ባህሊ ማለት እዩ። ስለዚ ካብቶም ኣዝዮም ዓብዪ እንታይ ኢኻ ትብሎ ስታንድ ዝነበሮ፣ መትከል ዝነበሮ፣ መንነቱ ንምንፅብራቕ ሓያል ዝተጋደለ እዩ በረኸት። ሎሚ በዚ ኣጋጣሚ እዚ ኣነ ንስድራ ቤት ኣርካን ስነ ጥበበኛ በረኸት መንግስተኣብ ፅንዓት ይሃብ። ንዕኦም ጥራይ ዘይኮነ ንኩሉ ህዝቢ ዓለም ወይ እውን ንበረኸት መንግስተኣብን ንስራሓቱን ዘድምፅ ወይ ከዓ ዝሰምዐ ደጋፊ፣ ሰዓባይ፣ ተኸታታላይ ስነ ጥበበኛ ዝኾነ ይኹን ሰብ ፅንዓት ይሃብ። ዓቢ ሰብ ተፈሊና፣ ግን ሰባት ከዓ ነበርቲ ስለ ዘይኮና፣ በዚ ኣጋጣሚ እዚ ንኩሉ ሰብ ፅንዓት ይሃብ ክብል ፈቓደ ይኸውን። ወይዘሪት ሚሊና ምሳኺ ሕሽና፣ ወይዘሪት ሚሊና መልክዕ ከተማና። ክቡራት ተኸታተልትና፣ ብምኽንያት መስዋእቲ ባህር ስነ ጥበበኛ በረኸት መንግስተኣብ ዘዳለናዮ መደብ ምስ ፈተውቱን መሳርሕቱን ዝተኻየደ ዕላል ነዚ ይመስል ነይሩ። ንመላእ ስድራ ቤት ከምኡ እውን ብፍሉይ ኣድነቕቲ ባህር ስነ ጥበበኛ በረኸት መንግስተኣብ ጽንዓት ይሃብ ክንብል ንፈቱ። ሰናይ ቅነ።